معانا وي تفخر واج قدامه اندرا عزر تيت مالت ما سكروا سكر حليلهم يوم كلهم ادفقوا إريترا أبي أبي الله وحجزي أبي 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 الله وحجزي أبي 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 لبركوينو حسابهم الساعات معلقات ستمن وقلايو بزعبوا حوين نليلهم قريو كم زخر رحيقهم قمريهم بلايو فتيوتهم أبقيتنا حيدتهم كنت عارب يوم غن عاسو حيدهم يبهم حج حاليهم نسفرسو أبقيتنا يوزلو إلا وانتواصو أبقيتنا يوزلو سرايهم تفوزو الطايب والله الطايب نحنا زي نغلو يلا انتم يلا نحنا زي نغلو أبقيتنا يوزلو ودي يتصورنا بريوز سعر كواج واج هوي هويتا يبلالو جنا يبلالو مري سكتر عقلي قريب يوكوه أبينا يوزلو إلا وانتقاسم أبينا يوزلو سرايو نفوس الطايب والله الطايب نحنا زي نغلو يلا انتم يلا نحنا زي نغلو أبينا يوزلو وسنو ما أكلوا درت حيرك تزبلوا لم تزدينا يوم ولا مساقلو أورينا مدر بايتا يتصقر مالو نصنع حسبية عقلي تأمنيتنا حدا أطلال كرعاتنا أبيك يوزلو أبيكم بصلاة أبيكم صحيكم أبيك يوزلو أبيكم بصلاة أبيكم صحيكم سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنان بحقنانيو لومون كم وترو العلا قداس النازلوهم تحسوتات هزنا لكم قريبنا لنا كسام موداتنا إذا مدى مسانا كتصنحوا بخبري نعدمكم هلو مارستي مساتي أبكرنا أفريقيا بزقلت أففتنا زكايت زلو ناي ديبلوماسن ناي شركنتاتن ناي alliances لوطينا خنري إذا دما العلا قداس النازلويو بقربا من كتتال زليو نتبوني نابلكم لايك قبروا شير قبروا ريتوغ من حسابكم بهانات من قد قرفوا تمكم تقبروا دما نزي channel تحجزونا تسرحنا تحجزوا دما كابل بنا مسكنوكم قصلوا دما كنبل ندلي مجمريا بزنا يقرنا افريقيا خنجمرينا let's go stripped of its coveted Kenya could be stripped of its coveted non-NATO ally status as America moves to roll back military and intelligence ties. Some of the reasons linked to this is Kenya's growing diplomatic blunders, suspected links to rogue armed groups, and troubling human rights concerns that have rattled Washington just a year after conferring the honor. Now, the shocking details are contained in a proposed amendment now under consideration before the U.S. Senate, one that, if given the green light, could spell doom, diplomatic doom for the country that earned its major non-NATO status a year ago. اوكي جد ما ناب كينيا اغني على منصرنا امريكا ناي دونالد ترامب ناب كينيا نساوث افريكا بيلا غيرو كچفچف دحر مصنا حب افريكا مالتيو ملو اتوكرو ناب كينيا غيرو له كينيا دا بمنتاي قلحتا غيرات لامريكا ابز حلفه 4 عامت ناي جو بايدن عامتات مالتيو كينيا اباب كونتيننت افريكا ويليام روتو دما بفلوي قلحتا ناي امريكا زرخبه بزح انفستمنت تغبرلو بزح شركنات زرخبه حلف حليفوا بافريكا تغيرو زي فلت نان نيتو ممبر زبل انكر ستيت ملحق تاب اثيوبيا نبي احمدن منطيلو نابدي كينيا دحر متاو اب افريكا دما تزلع عليه ناي سكيورتي شركنات مس امريكا غيرو اب واشنطن كيدو مس جو بايدن بزح صبغ دبلوماسي خمزلو زرعي همنا غبر دما مس كينيا دما مس تشاينا دما امقو زلو شركناتنا غبره بكل منقدي كربع زفتن زنبره مراحنا افريكا ينيرو ويل اب زبن دونالد ترامب كم عينت دواجوك صوتا كم زيل يزرع زلو سلازي اتوكرو ناي امريكا ناي دونالد ترامب
ናብ ኬንያ ዙም ገይሩሎ ነቲ ናን ኔቶ ሜምበር ዝብል ዝነበረ ዴዚግኔሽን ወይ እውን ሓደ ዓብይ ክብሪ ናይ ሴኩሪቲ ዝወሃቦም ዝነበረ ክምንጠሉ ከም ዝኽእሉን ካልእ ሓለፋታት ዝግበረላ ዝነበረ ክውሰድ ከም ዝኽእልን ዝበሃል ዘሎ እቲ ቀንዲ ኣገዳሲ ክፋል ስለምንታይ እዩ እታ ስለምንታይ ኣሜሪካ ነዚ ክትገብር ትግደዳላ ነቲ ስትራቴጂ ናይ ዶናልድ ትራምፕ ጽቡቅ ጌራ ትገልጽ ኮይና ኢና ረኺብናያ እስከስምዕዎ ስለምንታይ ከምኡ ኮይኑ ኬንያ ከንታይ ዊልያም ሩቶ እንታይ መልሲ ይብሎ ክንሪኦ ኢና Daniel Kariuki has more. It's reckoning a time for Kenya. Big brother, the United States, is moving to roll back military and intelligence ties in a dramatic turn that could see Nairobi stripped of its coveted major non-NATO ally status. On June 24, 2024, Kenya... We're working with Congress to that's a full operation. An amendment has been taken to establish has tabled amendment seeking to... እዚ ትሪእዎ ዘለኹም እቲ ናይ ሰነት ፎሬን ሪሌሽንስ ዝበሃል ናይ ኣሜሪካ ናይ ወፃኢ ፖሊሲ ዝገብር ባይቶ ናይ ኣሜሪካ ቼርማን ወይ ከዓ ኣቦ ወንበር ናትዩ ጂም ሪሽ ይበሃል ሪፐብሊካን እዩ ቀረባ መሓዛ ናይ ዶናልድ ትራምፕ ምዃኑ እውን እዩ ዝንገር ስለዚ እዚ ነኺስሎም ዘሎ ኣርእስታት ድማ ኣገደስቲ ኣርእስታት እዮም ብኩሉ መንገዲ ክንሪኦ ንኽእል ኢና ምናልባት ስለምንታይ እዩ ከምዚ ዝገብሮም ዘሎ እስከ ብካልእ ሪፖርት ክንሪኦ ክንፍትን ኢና of US lawmakers is pushing for an amendment that calls for a full review of Kenya's status within 90 days. This is what it will review: Kenya foreign policy positions, and including relations with the US rivals like China, Russia, and Iran. It will also probe Kenya's alleged links to Sudan's rapid support forces. تسعة معالتي ناي مسكينيا زلو شركنات بملو داغم مصنعات كغبرلو ريفيو كغبرلو مخانوم يمنغيروم زلو تيك ريفيو كغبرلو ويون داغم مصنعات كغبرلو زبال زلو ناي كينيا ناي وصاي بوليسيناتا مس چاينا مس راشا مس ايران زلوا كميز مسزمدناناتهم ازي ناي وصاي كونكلو ناي قرن افريكا ويون ناي افريكا بوليسيناتا بفلاي مس امارات زلوا لعلو كل دما مس إمارات زلوا زمدنا نأمريكا زقد سيكونن مس RSF تقول ملشا ناي RSF زلوا زمدنا نسوك الرأي معناته the same senator زنا ني كينيا زفتشا زلوا senator أب سودان دما نتناي RSF تقول ملشا foreign terrorist organization هذا designation ويون هذا قصلشم كواين سودما ናይ ወፃኢ ግብረ ሽበራዊ ሓይሊ ዝብል ቅፅል ክበዩ ነዚ ሽምዝ እንትተዋሂብዎ ድማ ምስኡ ዝተሓሓዝ ብዙሕ እገዳታትን ዕፅዋታትን ስጉምትታትን ክህልዩ ስለዚ ከምኡ ዓይነት ስጉምቲ ክወስዱ ይደልዩ ስለ ዘለዉ ምዚ ጉጅለ እዚ ርክብ ዘለዎም ሃገራት ዊልያም ሩቶ unfortunately ብድፊት ናይ ኢማራት ብገንዘብ ናይ ኢማራት ሰዲዑ ዝገብሮ ዝነበረ ስጉምቲ ምዃኑ ዝንገር ስለዚ ዲፕሎማቲክ ብላንደር ብልዎ እንደራ ናይ ዲፕሎማሲ ዝገብሮ ዝነበረ ኣከምዚ ዓይነት ሓደጋ أوديقوا خمسة لويز نجارزلو وتصير ناتو دما إذن ريو زلنا نغطي. Paramilitary group fighting in the army in the deadly civil war, as well as links with Al-Shabaab, an Al-Qaeda-linked terror group based in Somalia. Now, the review will also look into possible abuse of US intelligence support that may have been used to abduct, torture, and rendition civilians. The proposal comes from the Republican Senator Jim Risch, a key Trump ally and chair of the Senate Foreign Relations Committee. If passed, it could mark a major shift in Washington's view of Kenya's strategic role. ስለዚህ እዚ ንሪኦ ዘለና ጄም ሪሽ ዝበሃል ሓደ ካብቶም ወሰንቲ ኣብቲ ሰኔት ፖሊሲ ናይ ምትሕልላፍ ናይ ወፃኢ ፖሊሲ ኣብ ምትሕልላፍ ዓብ ፅልዋ ዘለዎ ኮሚቲ እዩ እቲ ሰነት ናይ ኣሜሪካ ባይቶ ናይ ኣሜሪካ በብ ኮሚቲ ዝቆመ እዩ ነፍሲ ወከፍ ኮሚቲ ነናቱ ስራሕ ኣለዎ እዚ ናይ ፎሬን ሪሌሽንስ ዝበሃል ሓደ ካብቲ ናይ ዓለም ንእገዳ ይኹን ንሓገዝ ይኹን ንሽርክነት ይኹን ንኩሉ ዓይነት ወሳኒ ግደ ዘለዎ እዚ ከዓ ኣቦ ወንበር ናቶም እዩ ኣቦ ወንበር ናይ ሰነት ፎሬን ሪሌሽንስ ምዃን ዓብ ስልጣን ጥራይ ንበይኑ ክነሱ ምስ ዶናልድ ትራምፕ ድማ ናይ ቀረባ محزنة جلوه سنتريو سلازي እቲ ናይ ኤርትራ ፓብሊክ ዲፕሎማሲ ዝክርወቱ ሕርቆይንኩም ኣብ ብዝተፈላለየ መግለፂ ኣብ ምስ ዓብዱርሕማን ምስ ዳንኤል ዓብዱርሕማን ከምኡውን ምስ ቴድሮስ ዝገበርኮ ፖድካስት ክትኩም ተሪኢኹሞ ብዛዕባ እዚ ብዝሰፍሐ መልክዕ ተዛሪብናሉ ነርና እቲ ፓብሊክ ዲፕሎማሲ ዝግበር ዘሎ ነዚኣቶም ሓቀኛ ምስሊ ናይ ኤርትራን ሓቀኛ ፖሊሲ ናይ ኤርትራን ንምንጋር እዩ ስለዚ
ኣሜሪካ ኣብ ቀርኒ ኣፍሪካ ዘለዋ ፖሊሲ ኣብ ኣፍሪካ ግን ኣብ ቀርኒ ኣፍሪካ ድማ ብፍሉይ ምስ ኣብ ዘለዎም ዝምድና ኣብ ምልክት ሕቶ ዝኣትወሉ ዘሎ ተወሳኺ ድማ እዚኣቶም ንኬንያ እንኮላይ ዳብል ቼክ ኣብ ዝገብሩላ ዘሎ ኤርትራ ዝለዓለ ድፊት ክትገብር ጉያ ክትገብር ናህሪ ክትውስኸሉ ነዳዲ ክትውስኸሉ ነቲ ናይ ዲፕሎማስያዊ ፃዕርናታ እዋናዊ ሕቶ ኮይኑ ይስማዓና ስለዚ ኬንያ ኣብ ዓብይ ሽግር ወዲቆም ከም ዘለዉ እዮም ዝንገሩ ዘለዉ ካብዚ ናበይ ከይቲ ጉዳይ ናቶም ውውልሲ እዚ ከዓ ቅድሚ ሕጂ እውን ተኸሲሱ ነይሩ እዩ ዊልያም ሩቶ ብከምዚ ጉዳይ እዚ እንታይ ኢሎም ከሲሶሞ ነይሮም ራዩ እዚ The real commander of RSF is not Hemeti, it's William Ruto, because for a movement to succeed, it needs money. The money from gold. እዚ ቀደም ናይ ቀደም ምክትል ፕሬዚደንት ኣብ ኬንያ ዝነበረ ንዊልያም ሩቶ ብቀረባ ዝፈልጦ ዝነበረ ድሓር ግን ብዝተቕብ ዝኾነ ይኹን መንገዲ ካብ ስልጣኑ ከም ዝወርድ ዝገበሮ እዩ ዊልያም ሩቶ ኣብ ቴሌቭዥን መፅኡ ድማ ዊልያም ሩቶ ኣብ ብልሽውና ተቋማጢዑ ከም ዘሎን ኣብ ጉዳይ ናይ RSF ብፍላይ ኣብ ጉዳይ ናይ ሱዳን ምስ RSF ናይቲ ሕሜቲ ብመንገዲ ኢማራት ናይ ግሉ ሃብቲ ንምድንፋዕ ኣብ ብልሽውና ወዲቑ ዘይሕጋዊ ስራሕን ብልሽውናን ይሰርሕ ከም ዘሎ ከሲስዎ ነይሩ ጭብጢ ከም ዘለዎ ድማ ነጊር ነይሩ ምክንያቱ ነቲ ርክብ ኣብ መንጎ ዊልያም ሩቶን ናይ RSF ሓላፍን ዝነበረ ንሱ ስለ ዝገበሮ ንሱ ንክልቲኦም ኣካላት ኣብ ዕፅዋ ኸይባ ክራኸቡ ነቲ ቆፀራ ንክገብር ከም ስራሕ ተዋሂብዎ ከም ዝገበሮን ስለዚ ምስ ናይ ሃገር ጉዳይ ዘተሓዝ ከም ዘይነበሮ ስለዚ ዊልያም ሩቶ ኣብ ብዙሕ እንደራ ከም ዝኸደን ሓደ ካብቲ ሕጂ ተጠማጢማታ ገመድ ናብኡ ትመፅእ ኣላ ዊልያም ሩቶ ነዚ ጉዳይ እዚ ብኸመይ መሊስሉ እስከ ንርአ ቢካዝ this is a very fundamentally important ነገር ሽዑ ምስ ናይ ሱዳን እውን ከነተሓሕዞ ኢና ምስ ሱዳን ምስ ግብፂ ኩሉ ክተሓሓዝ ዝኽእል ጉዳይ ኢና ንርኢ ዘለና ዲፕሎማሲ ናይ ኤርትራ ነዚ ኩሉ ኣብ ግምት ኢቲኻ ዝግበር ዘሎ ፃዕሪ ድማ ክንሪኦ ክንፍትን ኢና let's continue here Tonight, we begin with President William Ruto's unapologetic response to Washington, D.C.'s move to reevaluate relations with Kenya. In what could signal the brewing diplomatic standoff, the head of state insisted that Nairobi's foreign policy is guided solely by its economic interests, firmly defending its growing ties with Beijing. The head of state declared Kenya will not turn back from China or the East, even as the U.S. Congress pushes for a review of Nairobi's links with China, Russia, and the... ከም ንሪኦ ዘለና መንግስቲ ኬንያ ዊልያም ሩቶ ድማ ከም ፕሬዚደንት ናይ ኬንያ ረብሓ ኣቀዲሙ ዝሰርሕ ናይ ቁጠባ ፖሊሲን ስትራቴጂን እዩ ዘለዎም ስለዚ ምስ ኬንያ ምስ ቻይና ዘለዋ ዕንቆ ዘለዎ ሽርክነት ክትገድፎ መደብ ከም ዘይብላን ስለዚ ንረብሓናትና ንሃገራዊ ረብሓናትና ኢና ቀዲምና ክንከይድ ዝብል ድምፂ እዩ እዛ ዘረባ እዚኣ እዛ ርክብ ምስ ቻይና ዘላ ዝያዳ ማእስያ ኣቆጢዓቶም እንዳ ዶናልድ ትራምፕ ድማ ፐርሰናሊ እዛ ጉዳይ እዚኣ ከባድ ክትከውን እያ ንክቕይርዋ ንኬንያውያን ምክንያቱ ናይ ኣሜሪካ ሚኒስትር ጉዳያት ወፃኢ ማርኮ ሩቢዮ ናብ ኬንያ ምብፃሕ ክገብር መደብ ገይሩ ነይሩ ናብ ኬንያ ክገብር ምብፃሕ መደብ ገይሩ ከሎ ናይ ኬንያ ፕሬዚደንት ናብ ቻይና ከይዱ ምስ ፕሬዚደንት ሺ ተራኺቡ ናይ ብዙሕ ዲልስ ከም ዝገበረ ዝንገር ስለዚ ኢሚድየት እቲ ናይ ኣሜሪካ ሚኒስትር ጉዳያት ወፃኢ ነቲ ጉዕዞ ናብ ኬንያ ክገብሮ ሓሲብ ዝነበረ ካንስል ገይርዎ ባይ ደ ወይ ናብ ኬንያ ከይዱ መንግሮ መንገዱ ንኢትዮጵያዊ ንሽተይ ክበፅሖም መደብ ገይሩ ነይሩ ኢትዮጵያውያን ክነጥሩ ደልዮም ነይሮም ብሓጎስ ኣጋጣሚ ግን ናይ ኬንያ ፕሬዚደንት መገሻ ናብ ቻይና ስለ ዝመረፀ ካንስል ገይርዎ ማለት እዩ ካብኡ ጀሚሩ ድማ እቲ ኣብ መንጎ ክልቲኦም ዝነበረ ብድሕሪ መጋረጃ ዝነበረ ብግልፂ ናብ ምፍዕፋሕ ከይዱ እዚ ሕጂ ተበፂሑ ዘሎ ነቲ ናይ ኔቶ መንበር ዝብል ዘሎ ከም ቀይሕ መስመር ገይሮም እዮም ዝርእይዎ ከኣልይዎ ይደሊለው እቲ ቀንዲ ምክንያት ኣብዚ ክርዳና ዘሎ ኣብዚያ ዘረባ ኣላትኩም እታ ቀንዲ ምክንያት ስለምንታይ ምዃኑ በዚ መንገዲ ተተረዲኻዮ ኤርትራ ተስፋ ኣለዋ ኣብቲ ምስ ኣሜሪካ ዘለዋ ሽርክነት ውፅኢታዊ ስራሕ ክስራሕ of China on the continent and talked about that influence that they have and the threats that they're posing. What do you think are the greatest areas of threats that you're going to have to focus on if you are confirmed? I think China does pose a significant threat to U.S. interests on the continent. We have seen how they have used the Belt and Road Initiative to be a primarily economic focus in the past. እዚ ናይ ኣፍሪኮን ዝበሃል ናይቲ ወታደራዊ ክንፊ ናይ ኣሜሪካን ኣፍሪካ ዘመሓድር ብፍላይ ድማ ቀጥታ ክንዛረብ ተኮይና ረጂም ቼንጅ ንምግባር ግብረ ሽበራ ንምክልኻል ዶ ወላ ግብረ ሽበራ ንምበጋስ ዶ ኣውታት ብድሕሪ መጋረጃ ትረስሕ ስራሕ ምስራሕ ዝለዓለ ኢድ ዘለዎ ሓላፍነቶም ነዚ መሪፆም ኣለው እዚ ሰብ እዚ ድማ ናይ ቻይና ኣካይዳ ኣብ ኣፍሪካ ክብድህ ከም ኣካል ናይ ስርሑ ገይሩ ወሲድዎ ከም ዘሎ እዩ ዝነግር ዘሎ እቲ BRI ወይ ከዓ ቤልት ኤንድ ሮድ ኢኒሽቲቭ ዝበሃል ፕሮጀክታት ዓበይቲ ፅርግያታት መንገዲ ባቡር ወደባት ካልእ ዝስራሕ ዘሎ እዚ ቻይና ናብ ኣፍሪካ ንኣሜሪካ
ጉሒፋ ንምውፃእ ትጥቀመሉ ዘላ መንገዲ ዋላ እኳ ኣፍሪካውያን ዘረብሕ እንተኾነ ኣሜሪካ ድማ ምስ ዝወዳደር ፕላን ተዘይብላ ኣሜሪካ ኣብ ኣፍሪካ ዘለዋ ረብሓ ንምትግባር እቶም ፖለቲከኛታት ንከምዚ ዓይነት ፕሮጀክት ምስ ቻይና ዝሰርሑ ዘለዉ ኣብ ሓደጋ ከውድቕዎም ከም ዝኽእሉ ኢና ንርኢ ዘለና ብካልእ ዘራርባ ቀጥታ ንምዝራብ ኬንያ ዓበይቲ ፕሮጀክታት ናይ ኬንያ ቻይና እያ ስፖንሰር ትገብሮም ዘላ እዚ ቤልት ኤንድ ሮድ ኢኒሽቲቭ ዝበሃል ኣብ ኢትዮጵያን ኣብ ኬንያን ከምኡ ድማ ኣብ ታንዛንያ ዓብ ስራሕ ይሰርሕ ዘሎ ስለዚ ንሰለስቲአን ሃገራት ታርጌት ክትገብረን እያ እዚ ድማ ንኢትዮጵያ ወይ ንኬንያ መፅኦም ንሕና ከምዚ ክንገብረልኩም ናይ ቻይና ግደፍ ክብልዎም ኣይክእሉን እዮም ዶናልድ ትራምፕ ከምኡ መደብ የብሉን ታዲያ ክገብር ነቲ ቻይና ትገብሮ ዘላ ክዕንቅፆ ክፍትን እዩ ከመይ ጌርካ ነቶም መራሕቲ ጥጦ ከብልዎ ተደኪሎም ሬጂም ቼንጅ ክገብርሎም ክፍትን እዮም ሬጂም ቼንጅ ኣብ ኬንያ ወይ ኣብ ኢትዮጵያ ድማ ቀሊል እዩ ጥራይ ነቶም ሚድያ ናይቲ ሃገርን ፖለቲካ ናይቲ ሃገርን ነቲ ሲቪክ ሶሳይቲ ዝበሃልን ገንዘብ ሂብካ ኣንፃሩ ንኣብነት ኣብ ኬንያ እንተኮይኑ እቲ ዝግበር ዘሎ ምንቅስቃሳት ናይቶም ፕሮቴስት ዝካየድ ዘሎ ተቃውሞታት ዝካየድ ዘሎ ንዑ ከጓሃርዎ እዮም ብኩሉ መንገዲ ገይሮም ስለዚ ናይ ዊልያም ሩቶ ኣብ ስልጣን ምፅናሕ ኣብ ሓደጋ ክኸውን እዩ ተመሳሳሊ ኣብ ኢትዮጵያ ድማ ከምኡ እዩ ስለዚ ናይ ሃገራት ምስ ቻይና ዘለዎን ዝምድና ኣሜሪካ ኣብ ኣፍሪካ ብዕቱብ ክሰርሓሉ ምዃናን ነተን ሃገራት ንሳ ፅልዋ ዘለወን ናብ ቻይና ገፅን ዝወጥቃ ዝዘዝያ ዘለዋ ሃገራት ብፍላይ ኣብይ ኣሕመድ ናብ ቻይና ጥራይ ዘይኮነ ናብ ብሪክስ እውን ኣትሉ ናብ ራሻ ይኸይድ ኣሎ ይርይዎ ኣለዉ ስለዚ ነዚአን ኩለን ኣሜሪካ ገና ኣተኩሮ ናታ ናብ ኢትዮጵያ ይገበረትን ኣላ ግን ሞሜንት እቲ ነገራት ናቶም ሰትል ምስ ኮነ ኣብይ ኣሕመድ እውን ሓደ ካብቶም ብዓብዪ ታርጌት ክኸውን ዝኽእል ምዃኑ ምግንዛብ የድሊ ስለዚ ንሪኦ ዘለና ኣካይዳ ንኬንያ ይኹን ንኢትዮጵያ ነተን ቀደም ሴፍ ዝበሃላ ኣሜሪካ ቀዳመይቲ ከም ዕላማ እንትርእየን ዝነበራ ሃገራት well this is going to be a big problem for them right now ክልቲኦም ሃገራት ኬንያ ይኹን ኣብይ ኣሕመድ ድማ ካብ ቻይና ንኽፍለዩ ዋላ እውን እንተደለዩ ኣይክእልዎን እዮም ብዘይ ናይ ቻይና ኢንቨስትመንት ሃገሮም ቁጠባ ናይ ሃገሮም ክንቀሳቀስ ኣይክእልኒ ስለዚ ከመይ ጌርካ ንዶናልድ ትራምፕ ትእምኖ ልክዕ ከምቲ ንጆ ባይደን ዝእምንዎ ዝነበሩ ከመይ ጌርካ ንዶናልድ ትራምፕ ትእምኖ is going to be very difficult ምክንያቱ አንቲ ቻይና ሆክስ ናይ ቻይና ፀረ ቻይና ፖለቲካዊ ኢሊት ኣብ ዙርያ ዶናልድ ትራምፕ ዘሎ ገጅፍ እዩ ማርኮ ሩቢዮ ጥራይ ርኢዎ እቲ ሚኒስትር ጉዳያት ወፃኢ ተደምሮ ናይ ናሽናል ሴኩሪቲ ኣድቫይዘር እዩ ስለዚ ኣብቲ ዝዓበየ ናይ ሃገራዊ ድሕነት ይኹን ናይ ዲፕሎማስን ናይ ርክባትን ሓላፊ ሓደ ሰብ እዩ ማርኮ ሩቢዮ ንሱ ድማ ቁፅሪ ሓደ ልዕሊ ማንም ኣንቲ ቻይና ሆክ ይብልዎ ናይ ቻይና ሓይሊ ክወድቕ ኣለዎ ኢሉ ለይቲ መዓልቲ ዝጎዩ ካብ ዶናልድ ትራምፕ ንላዕሊ ስለዚ ንሱ ኣሲሩሎም ስለ ዘሎ ንዑ ክሕጉሱ እንተኮይኖም ምስ ቻይና ክበትክሎም ምስ ቻይና ክበትኩ ድማ ቆጠቦም ኣይከፍቅደሎም ስለዚ ኣብ መንቀራቅሮ ካኣትው እዮም ነዚ ጉዳይ እዚ ድማ ንኣሜሪካ ኪድ በዓልካ ትፈልጡ ክብልዋ ድማ ክመርፅዮም ዊልያም ሩቶ ከምኡ ኢሉ ዘሎ ኣብዚ ስምዕዎ ዳርጋ ግልጽ ዝኾነ ዘረባ ይዛረብ ዘሎ of Iran. Stephen Leto reports on the president's strong words and what they mean for Kenya's global alliances. President William Ruto's stinging response to the U.S. proposed amendment to the National Defense Authorization Act has sparked yet President Ruto assessment to inform NATO. You know, when I sat with President Xi, I had a very candid conversation, and I told him that Kenya is importing 600 billion of products from China, yet we are only exporting 5%, according to Lee. ሕጂ ዊልያም ሩቶ መላሓሱ እኳ ኣብ ሓደጋ ተውድቆ እንድያ ግን መላሓሱ ጥራይ ግን ኣይኮነን ኣብ ፀገም ኮይኑ ዘሎ ከም ንሪኦ ዘለና እቲ ጉዳይ ኣዝዩ ዝተሓላለኸን ከቢድ ኣርእስትን እዩ ወሪድዎ ዘሎ እንታይ እዩ ዝኸ ንብል ዘለና ብሓፈሻ ዊልያም ሩቶ ናይ ንግዲ ሽርክነት ዓብዪ ኢንቨስትመንት ከምኡ ድማ ኤክስፖርት ናይ ምግባር ንቻይና ፀቕጢ ክገብር ንቁጠባ ናቱ ምክንያቱ ዊልያም ሩቶ ከምኡ ዘግብሮ ዘሎ ምክንያት ኣሎ እንታይ እቲ ምክንያት መንእሰያት ናይ ዓዱ ሽቕለት ኣልቦነትን ቁጠባዊ ሽግርን እንታይ ገብረና ኢሎም ኣንፃሩ ዝገብርዎ ዘሎ ኩነታት ንርኢ ኣለና እዚ ፕሮቴስት ዝግበር ዘሎ እዚ ኩሉ መንእሰያት ኣብ ጎደናታት ኣንፃሩ ዝኸዱ ዘሎ ነዚኦም ክሕጉስቲ ኮይኑ ቁጠባ ናቱ ከበራብር ክኽእል ኣለዎ ዕድላት ክፈጥር ክኽእል ኣለዎ ኣሜሪካ ድማ ክትሕግዞ ይትኽእል እያ ቻይና ክትሕግዞ ትኽእል ኣብቲ ናይ ቁጠባ ደረጃ ስለዚ ኣብ መንቀራቅሮ ኣብ መንጎ ፀጥፍን ደንጎላን እዩ ኮይኑ ዘሎ ስለዚ በቲ ሓደ ተኸትከት ሓደ ክልትዩ ከቢድ ኮይኑዎ ስለ ዘሎ እንታይ ክገብር ክእል ዊልያም ሩቶ ብፍላይ ናይ ኣሜሪካ ሸፋን ተዘይብሉ እዚ ፕሮቴስት ኣብ ዓዲ ዘሎ ብቐሊሉ ካብ ስልጣኑ ከም ዘለ ክገብሮ ከም ዝኽእል እዩ ዝንገር ዘሎ ስለዚ ኣጋይ ቮለቲሊቲ እቲ ወለቕ ዘለቕ ናይ ፖለቲካዊ ስልጣናት ኣብ ኣፍሪካ ብፍላይ ኣብ ቀርኒ ኣፍሪካ ዘሎ ኩነታት ከቢድ እዩ ዘሎ ጉዳይ ናይ ሱዳን ንሪኦ ኣለና ጉዳይ ናይ ኢትዮጵያ ንሪኦ ኣለና ሶማልያ ትኾነ ዘላ ኬንያ ትኾነ ዘላ ስለዚ this is going to be a very very important time and ንኩሉ ምክትታል ከድልዩ ካብዚ ከይወፃና ካልእ ኣርእስቲ ድማ ኣገዳሲ ኣርእስቲ ኣሎ ኣብዚ ስምዖ ኣብዚ ከዓ
Shifting focus now, tensions are escalating between Sudan and the United Arab Emirates over Abu Dhabi's alleged support to the paramilitary Rapid Support Forces, or the RSF, currently locked in a brutal civil war with the Sudanese army. In the latest development, the Sudanese government says the UAE has banned Sudanese planes from landing at its airports. Sudan's Civil Aviation Authority expressed بخال መንገዲ ድማ ኣብ መንጎ ሱዳንን ኢማራትን ዘሎ ዲፕሎማሲያዊ ይኹን እንኮላይ ወታደራዊ ምፍጣጥ ምክሳስ ኣብ ዝለዓለ ደረጃን ኣብ ዝበርትዕ ደረጃን በፂሑ ከም ዘሎ ይዝንገር ዘሎ እዚ ኩሉ ንብሎ ዘለና ድማ things are getting really hot بقليلو كسجر ኣብ ዘይክል ደረጃ ይበፅሕ ዘሎ እቲ ምኽንያት ድማ ኢማራት ፍትኖ ዘላ ኣብ ሱዳን ትገብሮ ዘላ ኢማራት መንግስቲ ሱዳን ድማ ወታደራዊ ፀብለልትነት ናገበራ ኣብ ዝመፀሉ ዘሎ ኢማራት ኣማራፂታት ናታና ዋሕደ ይመፃሎ ጉድ ናታ ድማ ናተገልፀ ይመፃሎ ስለዚ እዚ ጉዳይ እዚ ናበይ ገፁ ክኸይድ እዩ ንኣብነት ነፈርቲ ናይ ሱዳን ናይ ሲቪል ነፈርትናቶ መጓዓዝያ ማለት እዩ ኣብ ኢማራት ኮርዳ ከም ዘይብለን ተኣጊደን ኣለዋ ብርግፅ ኣብ መንጎ ክልቲኦም ሓይልታት ዘሎ ተፃብኦን ምስሓብን ካልእ መልክዕ እናሓዘ ይኸይድ ስለ ዘሎ እቲ ኩነታት ብቐሊሉ ያ እዚ ወይ እቲ ኢልካ ክሰግሮ ትኽእል ኣይኮነን ካልእ ብዙሕ ናይ ክልቲአን ሃገራት ምስሓብ ዘግህድ ወይ እውን ኣዛረባ እርሳሲ ብተደጋጋሚ ዝረአ ዘሎ for example ሓንቲ ዶኩመንታሪ ወፂኣ ነራ አልጀዚራ ኣውፂዋ ዝነበረት ይደልያ ኣለኹ ኣልሸውዩ እንታይ ትብል ንሳ ድማ ኢማራት ብገንዘብ ዝተሓሰቡ ሰራዊት ኣብ ሱዳን ይእቱ ከም ዘሎን እቶም ሰራዊት ድማ ካብ ኮሎምቢያ ዝመፁ ምዃኖምን ንሰላምን ርግኣትን ናይ ሱዳን ድማ ዓብይ ሓደጋ ኮይኖም ከም ዘለው ክሲ ተመስሪቱሎ እዚ ክሲ እዚ ድማ ዋላ እኳ እታ ቪድዮ ብቐጥታ ካብ ኢማራት ያ ስፖንሰር ትገብሮ ዘላ ዝብል ዘረባ እንተደይ ተሰምዐ ኣቡ ግን መን ኣቡ ኣብዚ ጉዳይ እዚ መን ተዋፊሩ ከም ዘሎ መን ስፖንሰር ይገብር ከም ዘሎ ግን ዝገልፅ ሓበሬታ ነይሩ ስለዚ ብየማንን ፀጋምን ኣንፃር ኢማራት ዝግበር ዘሎ ስጉምትታት ይኹን ተበግሶታት እናዓበየ ኣብ ዝኸደሉ ዘሎ ኢማራት ድማ ኮርነር ድያ ትኸውን ዘላ ንነዊዕ ቀፃሊ ከሚላ ተሸፋፊና ክትከይድ ኣይትኽእልን እያ ስለዚ ኣብዚ ሓደ ብዶኩመንታሪ ዝተሰነየ ብቪድዮ ዝተቐድሐ እቶም ሰባት አልጀዚራ ናይ ዓረብያ ማንፅኦም ነይሮም እቶም ዕሱባት ብገንዘብ መርሰነሪስ ዝበሃሉ ንዖም ዘርኢ ብቪድዮ ዝተቐድሑ ካብ ኮሎምቢያ ድመፁ ምዃኖምን ግን እቲ አልጀዚራ ንኢማራት ስለ ዝፈርሀ ይመስለኒ መን ከም ዝኸፈሎ ኣይገልፅን እዮም ዝብሉ ኣብቲ ፓስፖርት ናቶም ተታሒዙሎ ስለዚ ኢማራት ትኸዶ ዘላ ኣብ ሱዳን ናይ ብሓቂ ዘተሓሳስብ እዩ እቲ ሰነት ፎሬን ሪሌሽንስ ናይ ኣሜሪካ ድማ ነዚ ጉዳይ እናርኣዩ ይኸይድ ስለ ዘሎ ኣብዚ ብፅሑፍ ገይሮም ኣለዉ አልጀዚራ ፕላስ ዝበሃል tackled a vital topic, the increasing presence of Colombian mercenaries fighting alongside the rapid support militia Janjaweed Malati in Sudan, drawing in a part of an investigation by the Wall Street Journal. Wall Street Journal the bal hada abe መጽሔት ናይ ኣሜሪካ ድማ ኢንቨስቲጌት ገይሩ ኢማራት ኢዳ ኢትያ ከም ዘላ ገሊጹ ነይሩ ስለዚ ኣብቲ ጉዳይ ንሪኦ ዘለና መመሊሱ እና ተጋህደይ ዝመጽ ዘሎ ኢማራት ድማ መሕቢት ስናላ ምናልባት እቲ ናይ ሰነት ፎሬን ሪሌሽንስ አንጻር ኣሜሪካ አንጻር ኢማራት ዝገብሮ ዘሎ ናይ ሱዳን ፃዕሪ ጥራይ ከም ዘይኮነ ምናልባት ስዑድያ ብድሕሪ መጋረጃ ከምኡውን ግብፂ ካልኦት ሃገራትን ፀቕጢ ይገብራ ከም ዘለዋ ሎቢ ይገብራ ከም ዘለዋን ስለዚ ኢማራት ብሎቢ ጥራይ ክድሕን ከም ዘይትኽእል ኣብዚ ጉዳይ እዚ ካብዚ ጉዳይ እዚ ብቐሊሉ ክትወፅእ ከም ዘይትኽእል ዘነፅር ኩነታት እዩ ዝረአ ዘሎ እንታይ እዚ ኩነታት እዚ እንታይ የርእየና ማለት እዩ ኣብ መወዳእታ ኢማራት ትገብሮ ዘላ ሓደገኛ ኣካይዳ maybe መወዳእታ ክረክብ ዝኽእለሉ መንገዲ ወይ እውን በአሜሪካ ኣሉታዊ ኮንሲኮንስ ከጋጥማ ከም ዝኽእል ክትርዳእ ጀሚራ ኣላ እዚ ድማ ንዓና ንኤርትራውያን ልዑል ኣገዳስነት ዘለዎ እዩ ምክንያቱ ኣብይ ኣሕመድ እቲ እንኮ ሃገር ኣብ ጎኑ ተሪፋ ዘላ ኢማራት እያ ከተትሕኖ ድያ ነዚ ዝገብር ዘሎ ክደፎ ድያ ኣይትገድፎን ኢማራት ጥራይ ተሪፋቶ ዘላ ኢማራት ድማ ፀቕጢ ካብ ዋሽንግተንን ካብ ኤውሮጳን ዝመፃ ዘሎ ስለ ዝበርትዖ እንታይ ክገብር ጀሚሩ እቲ ናይ ኢማራት መራሒ well he has to always find another way ካልእ መንገዲ ክደልግ ክኽእል ኣሎ ናይ ኢማራት መራሒ እንታይ ገይሩሎ ናብ ሞስኮ ከይድሎ ከምኡ ዝገብር ኩሉ ግዜ ንኩሎም ሱፐር ፓወርስ ከገራጭዎም እዩ ዝፍትን ስለዚ ናብ ፑቲን ከይድሎ እቲ ናይ ኢማራት ፕሬዚደንት ማለት እዩ ናብ ራሽያ ከይዱ ምስ ፑቲን ይራኸብ ኣሎ እዚ እንታይ እዩ ንዋሽንግተን ፀቕጢ ንምፍጣር ማለት እዩ but at this stage I think ናብ ቻይና እንተኸይዱ ናብ ፑቲን ተኸይዱ ናብ ካልእ ተኸይዱ ደገፍ ኣይረክብን ክብለኩም ኣይክእልን ግን ዓለም ነቲ ሽጣራ ናቱ ናፈለጠቶ ትኸይድ ኣላ
ولا ون بوتين اب سودان مس منكس السودان تراوي السودان نيزلو هجي زنا امارات مراحي ليفرج على ويو قبل بوتين حيل اللوي معناته امارات حنت كابتن وحداتن اقدست مشارقتي ناي راشا ስለዚህ ምስ ሱዳን ዘለካ ምስ አልቡርሃን ሰራዊት ሱዳን ዘለካ ዝምድና ብተኽዲ ያ ክትብሎ ዲፕሎማሲያዊ ኣብ ዩናይትድ ኔሽንስ ሰፖርት ገበረን ዲያ ክትብሎ እዚ ኣገዳሲ ርክብ ይካውን ምክንያቱ ራሻ ኣክልተ ሰለስተ ግዜ ኣብ ሴኩሪቲ ካውንስል ንሰራዊት ሱዳንን ንመንግስቲ ሱዳንን ካብ እገዳ ዘትሓነቶ እያ ስለዚ መንገዲ ዩኤን ብሪጣንያን ኣሜሪካን ሓባቢሎም ክገብርዎ ዝፈተኑ ቅድሚ ሕጂ ፑቲን ናቱ ወኪል ኣብ ዩኤን ተጠዋቢልዎ እዩ ስለዚ እዚ ናይ ኢማራት ናብ ፑቲን ምኻዶም maybe they are trying to do something ምክንያቱ በኣሜሪካ ብሎቢን ብገለን ዝፈተኑ ወይ ይሰርሕ ስለዘየለ ኣብ ሴኩሪቲ ካውንስል ዝኾነ ይኹን ንትፍን ተመፅኡ ንዕዑ ክከላኸለሎም እዮም ናብ ፑቲን ዝኸዱ ዘሎ ወላ ናብ ራሻ ዝኸዱ ዘሎም we don't know ግን ፑቲን ሓንቲ ዝፍለጠላ he knows how to balance those things ከመይ ጌርካ ነዚ ነገራት ናይ alliances ባላንስ እናገበርካ ትኸይድ ብጥንቃቐ ትኸዶ ነዚ ሕጂ ዘለካ ዝፈልጥ መራሒ እዩ ስለዚ we'll see እንታይ እዩ ዕላማናቶም ኣብ ከምዚ ኩነታት ናብ ራሻ ምኻዱ ዓብይ ፍሉይ ኣቀባብላ ተገይሩሉ ስለዚ the whole situation is becoming very tricky ካብ ግዜ ናብ ግዜ ቀልጢፉ እናተቀያየረ ዝኸይድ ዘሎ ኢና ንርኢ ዘለና ከምዚ ኢሉ እናሃሎ ሓንቲ ወታደራዊት ነፋሪት The Sudanese army claims it killed 40 mercenaries who were allegedly deployed to support the RSF. Sudanese media reports say that the plane took off from a Gulf airbase carrying dozens of the Sudanese army claims it killed 40 mercenaries carrying Colombian mercenaries. As the move comes right after Sudan's Air Force claimed to have shot down an Emirati aircraft carrying Colombian mercenaries as it landed at an RSF-controlled airport in Darfur. ካልእ ዜና ድማ ኣብ ካልእ ድማ እንታይ ዝበሃል ዘሎ ሓንቲ ነፋሪት ናይ ኢማራት ነዞም ዕጡቃት ምልሻ ዕጡቃት ወይ ነዞም ዕሱባት ካብ በዓል ኮሎምቢያን ገለን ብገንዘብ ዝመፁ ንኣርኤስኤፍ ንክሕግዙ ኢሎም ዝመፁ ንዓታቶም ሒዛ ትመፅእ ዝነበረት ኣብ ኤርፖርት ናይ ኒያላ ዝበሃል ኣብቲ ኣርኤስኤፍ ዝቋፀሮ ዳርፎር ዞባ ዳርፎር ማለት እዩ ኣብኡ ክትወርድ ከላ ሓይሊ ኣየር ናይ ሱዳን ወሊዑ ከም ዝገደፋ እዩ ዝንገር ዘሎ ኢማራት ድማ ኣመና ተቆጢዓ ከም ዘላ እዩ ዝንገር ዘሎ ስለዚ እቲ ኩነታት ንሪዮ ዘለና ካብ ዘለዎ መመሊሱ እናረሰነ እናኸበደን ይኸይድ ከም ዘሎን እቲ ናይ ወሳኒ ደረጃ ኣብዚ ግን ናይ ኣሜሪካ ዝምድና ኣገዳሲ ክኸውን I think እቲ ኣሜሪካ ትገብሮ ዘላ ብፍላይ እቲ ሰነት ፎሬን ሪሌሽንስ ዝወስዶ ዘሎ ስጉምቲ ናብ ኢማራት ይኹን ናብ RSF ከምኡ ድማ ነቶም ንበዓል ኬንያ ንኩሎም ዝፀሉ ዘሎ እዚ ሓደ ኣገዳሲ ባእታ ናይ ኣሜሪካ ሽርክነት ኣብ ቀርኒ ኣፍሪቃ ይክኸውን ሕጂ ኩሉ እዚ ተመሊስና ምስ ኤርትራ ከነተሓዞ ክንፍትን ኣለና ምናልባት ንኢትዮጵያ ዝምልከት ሓንቲ ዘረባ ሃባን ወፂኣ ኣላ ካብ ምምሕዳር ናይ ኣሜሪካ እስከስምዕዋ እዚኣ It has been very clear that he is going to take the action necessary to secure the city of Washington for the people who live here, for all the American people and all who visit here. It's our capital city. It is more violent than Baghdad. It is more violent than parts of Ethiopia, parts of many of the most dangerous places in the world. It's really shocking if you actually look at the graph that has been shown comparing parts of some of the most dangerous failed states in the world compared to DC. DC is more violent, and so እዚ ትሪእዎ ዘለኹም ጆን ሚለር እዩ ዝበሃል ሓደ ካብቶም እዝኒ ናይ ዶናልድ ትራምፕ ዘለዎ ሰብ እዩ ኣብቲ ናይ ናሽናል ሴኩሪቲ ኣማኻሪ ናይ ዶናልድ ትራምፕ እዩ እንታይ ዝብል ዘሎ ለንቀና ኣሜሪካ ኣብ ዋሽንግተን ዲሲ ከተማ እቲ ዋይት ሃውስ ዘለዋ እቲ መንግስቲ ናይ ኣሜሪካ ዝቕመጠላ ከተማ ብገበን ኣዝያ መሰካሕ ዝኾነት ከተማ ምዃና እዩ ዝንገር ኣሜሪካ ማለት ሃገረ ማፍያ ምዃኑ ክትፈልጡ ኣለኩም ነፍሲ ወከፍ ገበነኛ ብረት እዩ ዘለዎ it's a very dangerous place ኣብ ዋሽንግተን ዲሲ ድማ ዘኽፍአ ክራይም ሬት ስለተረኣየ ኢሎን ማስክ ይኹን ዶናልድ ትራምፕ ኩላቶም ነዚኣ ስቴት እዚኣ ገለ ነገር ክግበረላ ክኽእል ኣለዎ እናበሉ እዮም ዝዛረቡ ዘለዉ ንዕዑ ነቲ ገበን ኣብ ዋሽንግተን ዘሎ እቲ ዘሕዝን ክፋልካስ ናይ ኣሜሪካ መንግስታዊ ዘሎ እቲ መንግስቲ ዘሎ ቦታ ከማን ንገበን ክቋፅርዎ ይከኣሉን ኣሎ ምክንያቱ ናቱ ምምሕዳር ስለ ዘለዎ እቲ ዋሽንግተን ዲሲ ማለት እዩ እጂ እንታይ ዝብል ዘሎ እቲ ገበን ኣብዚ ከተማ እዚ ንሪኦ ዘለና ሲ ኣብ ካልኦት ሃገራት ኣብ በዓል ኢራቅ ኣብ ባግዳድ ወይ እውን ኣብ ኢትዮጵያ ዘሎ ገበን ካብኡ ይገድድ ኢልዎም ስለዚ ንኢትዮጵያ ዶናልድ ትራምፕ ብሕማቅ ክጠቕሶም ድሕሪ ምፅናሕ ሕጂ ድማ ኣማኻሪ ናቱ ኢትዮጵያ is mentioned all for the wrong reasons እዩ ዝበሃል ዘሎ እዚኣ ባዕሎም እዮም ኣውፅኦማ እዚ ድማ ንኢትዮጵያ ኣብ ኢትዮጵያ ዘሎ ዕግርግርን ኩናትን ንኸጉልዕ ኢሉ ካብቲ ኣብ ኢትዮጵያ ዘሎ ዕግርግርን ኩናትን ኣብ ዲሲ ዘሎ ይኸብድ እናበለ ስለተዛረበ
ኢትዮጵያውያን ናይ ብሓቂ ሕማቅ ከም ዘይተሰምዖም ብፅቡቅ ነገር ኣብ ዋሽንግተን ይለዓሉ ከም ዘየለው ይስምዖም ዘሎ which is actually very sad ንዓታቶም እውን እዚ እውን ከቢድ ነገር እዩ ቀሊልካ ኣይኮነን እዚ ከምዚ ኢሉ እናሃለዎ ከሎ ኤርትራ ድማ ዲፕሎማሲያዊ ፃዕሪ ናታ ድፊት ናታ ሓይሊ ናታ ክትውስኸሉ ከም ዘለዋ ከም ንሪኦ ዘለና ዳርጋ መንግስቲ ኤርትራ ነቶም ኣምባሳደራት ናቱ ቅድሚ ሕጂ ንሪኦ ካብ ዝነበርና ዝለዓለ ኣብ ዲፕሎማሲ ሞር ኤፈርት ከም ዘድልየኩም ብዙሕ ፃዕሪ ከም ዘድልየና ተገንዚቡ እዩ ዝጎይ ዘሎ ኣምባሳደር ናይ ኤርትራ ኣብ ኣሜሪካ ኣቶ ብርሃነ ገብረ ሂወት ድማ ከም ትሪእዎ ዘለዎም ለንቀነ ኣብ ፌስቲቫላት ጥራይ ኮናን ቀኒና ሰፊሕ ዝኾነ ዲፕሎማሲ ንክነካይድ ቀኒና ኢሎ this has been a season not only for annual conferences and festival for Eritreans in the US but also a busy schedule for diplomatic engagement ስለዚ ፌስቲቫላትን ኮንፈረንሳትን ምግባር ጥራይ ዘይኮነስ ሰፊሕ ዝኾነ ናይ ዲፕሎማሲ ፃዕሪ ይግበር ከም ዘሎ in this regard I had a pleasure of receiving the ambassador of Sudan who paid a courtesy call to our embassy and a week-long visits to the embassies of Somalia ስለዚ ምስ ኤምባሲ ናይ ሱዳን ይራኸቡ ከም ዘለውን ከምኡውን participated in the African ambassadors economic forum ዝበሃል እውን ከም ዝሳተፍ ዘሎ እዚ ኤርትራ ኣብ ፅዑቕ ናይ ዲፕሎማሲያዊ ጉያ ወላ እቲ ኣብዚያ ስእሊ ኣምፁ ለኢሎም ነይሮ ግን ረሲዖማ መስለን እቶም ቲም ናተይ ናይ ኤርትራ ኤምባሲ ናይ ኤርትራ ኣብ ዓዲ እንግሊዝ ዘሎ እውን ነቲ ናይ ቀርኒ ኣፍሪካ ብፍላይ ናይ ኤርትራ ናይ ኬንያን ናይ ኤርትራን ጅቡትን ዴስክ ሒዙኑ ዘሎ ካብቲ ፎሬን ፖሊሲ ናይ ዩኬ ማለት እዩ ረኺቦም ምሱ ከም ተዘራረቡ ዝገልፅ ስእሊ እውን ሪኦ ነይራ ቤክስ ፅቡቕ ነገር ከ ዲፕሎማሲ ይግበር ምህላው ጥራይ ኣይኮነን ኣብ ሶሻል ሚድያ ድማ ፖስት ይኸውን ከም ዘሎ እዚ ኣመና ኣገዳሲ እዩ እንኳላይ ነቶም ፀላእትና ምክንያቱ ኤርትራ ወላ ሓንቲ ደይ ትገብር ዘላ ክመስሎም ከሎ ጌጋ ፐርሰፕሽን ክህልዎም ይኽእል እዩ ስለዚ ዝግበር ዘሎ ፃዕሪ ናይ ዲፕሎማሲ ናይ ብሓቂ ደስ ዘብል እዩ ንኣምባሳደር ንኩሎም ኣምባሳደራት ከምኡውን ኣምባሳደር ሶፊያ ትገብሮ ዘላ ኣብ ዝሓለፈ ደጊ ይረክብ ነይረ ዳርጋ ዲፕሎማስያዊ ጉያ ናይ ኤምባሲታት ናይ ኤርትራ ኣነ ኣብ ዝበለፀ ደረጃ ኣሎ ክብል ይኽእል ግን ኣገይን ኣመና ክንውስኸሉ ኣለና ነዚ ኣመልኪተ ሓንቲ ኣገዳሲት ኣብ ቪድዮ ረኺበ ኣለኹ ስምዕዋ ክልተ ቪድዮታት ክበኩም እየ እዛ ዘረባ እዚኣ ፅንሕ ኢለ ከስማዕኩም እየ ኣምባሳደር ብርሃነ ኣብ ኣሜሪካ ኣብ ፌስቲቫል ተዛረባ እያ ምሳ ኣተሓሒዘ ግን ሓንቲ ነገር ፅሒፈ ኣለኹ ኣና ቤክስ ነዚ ኣይኮንኩም ቀንዲ ንምንታይ ተዛሪቦ ዘለኹ እዚኣ ስምዕዋ እስከ ኣብ ቅድሚ ሕጂ እውን ንእሽተይ ኣምፅእ ኢትዮጵያ እንዲህ አይነት ሱራ ከመስራት ቅድም ዩሱፍ እንደተናገረው የቀጠናው በጥባጭ ሆናለች ያለው ያልተረጋጋ በዙሪያ ያሉት ሀገሮች በሙሉ እየፈረሱ ነው ሱዳን ፈርሷል ያለው ሶማሊያን የምናያት ናት ደቡብ ሱዳንም እንደምንመለከተው ነው ኢትዮጵያ እንደምታዩት ነው የቀረ አንድ ስቴብል የሆነ ሀገር ኤርትራ ነው ያንን ስቴቢሊቲ ከምን አመጣው የሚለውን ጥያቄ መመለስ ይኖርብናል ያንን ስቴቢሊቲ ተጠቅሞ ኤርትራ ነው ከአቅሟ በላይ ፓንች የማድረግ ጉልበት አግኝታለች እንታይ ለለኹ ኣብዚ መሲልኩም ካብታ ዘረባናቱ ኤርትራ ፓንችስ አባፍ ኢትስ ዌይት ኤርትራ ክንድቲ ካብቲ ብዝሒ ህዝባን ዕቤት ሃገራ ንላዕሊ ዓቕሚ ዘለዋን ናይ ምግባር ዓቕሚ ዘለዋ ሃገር እያ ብኸመይ ስቴብል ሶቨሬን ስትራቴጂክ ብምባል ገሊፀ ኣለኹ እዚ ድማ ኤርትራ ኣሜሪካ ስለምንታይ ምስ ኤርትራ ክሰርሕ ኣለዋ ንምባል ኢለ ፀሓፍኳ እያ ስለዚ ኢትዮጵያ's veteran politician አንዳርጋቸው ጽጌ just said what many whisper behind the closed doors Eritrea is the only stable power in the horn that can truly shape the region's peace ስለዚ አምባሳደር እዚ ፖለቲከኛ ዓብ ፖለቲከኛ ናይ ኢትዮጵያ አንዳርጋቸው ጽጌ ዝበሎ መብዛሕቲ ሰብ ብድሕሪ መጋረጃ ዝብሎ እዩ ዓውን ድሕሪ ኢሎም ጽቡቕ ነገር ናብ ኤርትራ ንኸይበሃል እምበር ኩሉ ሰብ ዝብሎ እዩ ንሱ ድማ ኤርትራ እታ እንኮ ርቃት ዘለዋ ሃገር ኣብ ቀርኒ ኣፍሪካ ነቲ ሰላምን ርቃትን ናይቲ ዞባ ዝለዓለ ግደ ክፃወት ትኽእል ሃገር ምዃና እዩ ስለዚ why the US especially the Trump administration must align with Eritrea ስለምንታይ ኣሜሪካ ኣብ ዘበነ ዶናልድ ትራምፕ ብፍላይ ዶናልድ ትራምፕ ምሕዳር ዶናልድ ትራምፕ ምስ ኤርትራ ሽርክነት ክገብር ከም ዘለዎ እዚ ከዓ ንስለ ፅቡቕ ዘይኮነስ ግዴታ እውን ማስት ክኸውን ዘሎ እቲ ኣላይመንት ምስ ኤርትራ ቁፅሪ ሓደ ኢለ ኣለኹ ነፍሲ ወከፍ ጎረቤትና ጠቐስኩ እዩ ኤርትራ rescued ኣቢ እዚ እንታይ ማለት እዩ ንኢትዮጵያ ንኩለን ተጎራብትና ኤርትራ ከመይ ጌራ ሰላምን ርግኣትን ንክህልወን ከም ዝሓገዘት እየ ዝገልፅ ዘለኹ ቁፅሪ ሓደ when Abiy's regime was collapsing he ran to Asmara begging for help not once but multiple times Abiy Ahmed
ስርዓትናቱን መንግስትናቱን ክወድቀሉ ኣብ ደንደስ ኣብ ዝበፅሓሉ ንኤርትራ ከይዱ ነስመራ ጎዩ ከይዱ ተንበርኪኹ ንኤርትራ ርጡኒ ኣትሕኑኒ ብምባል ከም ዝለመነ ሓደ ግዜ ዘይኮነ 2-3 ግዜ ዝገበሮ እዩ። ስለዚ ኤርትራ ኣብይ ኣብ ስልጣን ንክህሉ ኢትዮጵያ በዚ ሕጂ ዘላቶ ቅርፂ ንክትሉ ዓብ ግደ ዘበርከተ ሃገር ምዃኑ ምግላፅ የድሊ። እዚ ድማ ነቶም ናይ ዘይኣመንኩም ኣብይ ኣብ ዩቱብ እናተዛረበ ከሎ ከይድኩም ደሊኹም ረኸብዎ ኢለ ኣለኹ። ቁፅሪ 2 Eritrea helped save Sudan. When the Sudanese army was losing to RSF, General Al-Burhan flew to Eritrea months later. Khartoum was liberated. RSF pushed back. Eritrea silent diplomacy changed the game. ስለዚ ሱዳን ብፍላይ ድማ ሰራዊት ሱዳን ካብ ቦታ ናብ ቦታ እናተሰጎገን እናተሳዕረን ካብ ካርቱም ጥራይ ዘይኮነሲ ካብ ብዙሓት ናይ ምብራቕን ናብ ምብራቕ ገፁ እናተፀገየ ኣብ ዝመፀሉ ዝነበረ ሰራዊት ናይ RSF አልቡርሃን ንኩሉ ፈቲኑ ንስዑድያ ፈቲኑ ንራሽያ ለሚኑ ንኢራን ለሚኑ ንግብፂ ለሚኑ ንኩላቶም ለሚኑ ዝሃብዎ ውፅኢት ከምፅኣሉ ስለዘይካለ ናብ ኤርትራ ከይዱ በጃኻ ስተረኒ በጃኹም ኣጥዕኑኒ ብምባል ኤርትራ ድማ ክንሕግዝ ኣካይና ኢሎሞ ኣብ ውሽጢ ሒደት ኣዋርሕ ኣብ ከባቢ ቦርት ሱዳን ተኣሲሩ ዝነበረ ሰራዊቱ ካርቱም ተቆፃፂሩ ሕጂ ድማ RSF ኢቨን ካብቲ ምዕራብ ናይ ምዕራብ ናይ ሱዳን ካብ ዳርፎር እውን ይደፍኦ ከም ዘሎ ኣብዚ ቀረባ ድማ አልቡርሃን ኣብ ካርቱም ዝገበሮ መግለፂ ጠቕላላ ንምልእቲ ሱዳን ሓራ ንምግባራ ሰራዊቱ ተበጊሱ ከም ዘሎ ገሊፅ ኣሎ። ንካርቱም ጥራይ ዘይኮነስ ንምሉእ ሱዳን ሊበሬት ሓርነት ንምግባር። ስለዚ ኤርትራ ወሳኒ ተራ ኣብ ሱዳን ዝገበረት እያ። ሰላም ርግኣት ዛ ሱዳን ሕጂ ሓውሲ ሰላም ዘላቶ ውፅኢት ናይ ኤርትራ ኣበርክቶ ከም ዝነበረ ምግላፅ የድልና ዓለም ንክነግር ኣለና። ስኢልካ ምግባር ብድሕሪ መጋረጃ ንገብሮ ጥራይ ኩሉ ኣይኮነን ንዓለም መንጋሪ የድሊ ተደይ ነጊርና ኩሉ ግዜ ኣፍኮርስ ይፈልጡ እንዲዮም እቶም ሳተላይትን ገለመለን እኮ ኣለዎም ኮይ ግን መንጋርካ የድሊ ዊ ሃቭ ቱ ስፒክ ኣባውት ዲስ ፅቡቅ ነገር ኢና ንገብር ዘለና ሕማቅ ነገር ኣይኮንና ንገብር ዘለና ፈሪሳ ዝነበረት ሃገር ኣብ ምስትክኻል ኣበርክቶ ዝግበር ዘሎ ስለዚ ለይትን መዓልትን ክዝረበሉ ዘሎ ኮይኑ ይስማዓኒ። Somalia turned to Eritrea when Abiy tried to divide Somalia with the Sham Red Sea deal. Somalia ran to Eritrea. Eritrea stood firm and backed by Egypt. ስለዚ ሶማሊያ ድማ አብይ ኣሕመድ ዘይሕጋዊ MOU ገይሩ ክመቕላ ነቲ ኣፍቲ ገባሕሪ ናቶም ክምንጥሎም ምስ ደለየ መራሕናይ ሶማሊያ 2-3 ግዜ ናብ ኤርትራ ከይዱ ኤርትራ ድማ ምስ ግብፂ ኮይና ብሓደ ኣጆ ካብ ጎንካ ኣለና ብምባሎም ኣብ ፈሪሁ ኣብ ቱርክ ከይዱ ኢዱ ዝሃበ እዩ። ስለዚ ንሶማሊያ ካብ ዝነበረ ሓደጋ ንምድሓን እውን ኤርትራ ዓብ ግደ እያ ገይራ። ቁፅሪ 4 ንኣሜሪካ ዝያዳ ከገድስ ዝኽእል the Red Sea security ናይ ቀይ ባሕሪ ኸ while the Houthis disrupted shipping lanes, Eritrea Red Sea coast remained secure and navigable. Ships rerouted safely. Eritrea works with Egypt and Saudi Arabia to keep it that way. ስለዚ ቀይ ባሕሪ ብሰንኪ ናይ ሑቱ ዝገብሮ ዘሎ ብድሆታት መስመር ናይ ንግዲ ዓብይ ሽግራ ወዲቑላ ኣብ ዘሎ ብዙሓት መራኽብ ናብ ኤርትራ ተፀጊዐን ይሓልፋ ከም ዘለዋን እዚ ድማ ነቲ ዘሎ ፀገም ንምፍታሕ ድማ ኤርትራ ምስ ግብፅን ስዑድያን ብቐረባ ትሰርሕ ከም ዘላን እዚ ድማ ቀይ ባሕሪ ክርግኣት ክረክብ ተኮይኑ ኣሜሪካ ምስ ኤርትራ ብቐጥታ ክትሰርሕ ከም ዘለዋ ገሊፅ ኣለኹ። ቁፅሪ 5 ድማ ኣምሓራ and Tigray know Eritrea's role. ኣብ ኣምሓራ ይኹን ኣብ ትግራይ when Abiy tried to crush the north, both Tigray and Amhara are now engaging with Eritrea. They know who holds real influence in the region. ትግራይ ይኹን ኣምሓራ ድማ አብይ ኣሕመድ ክድምስሶምን ከበሳብሶምን ምስ ተበገሰ ክልቲኦም ምስ ኤርትራ ፅምዶ ክገብሩ ዝደልዩ ዘለዉ ገይሮም ዘለዉ ኤርትራ ዝኾነ ይኹን ዝርአ ተበግሶ ከይገበረት ከላ ድማ አብይ ኣሕመድ ክሳዕ ክንደይ ዕብድብዳት ይወሎ። ስለዚ ኤርትራ ኣብቲ ቀርኒ ኣፍሪካ ሰላምን ርግኣትን ኣብ ቀይ ባሕሪ እውን ሰላምን ርግኣትን ንክህሉ ቀላሲ ተራ ትፃወት ሃገርን ክትፃወት ዓቕሚ ዘለዋ ድለይ ዘለዋ ጥራይ ዘይኮነስ ዓቕሚ ዘለዋ ሃገር እያ ብተግባር ድማ ትገብሮ ዘላ ኢለ ገሊፅ ኣለኹ። So the message to Washington and Trump team is clear. መልእኽቲ ናብ ዋሽንግተን ከምኡ ድማ ናብ ዶናልድ ትራምፕ ናብ ቲም ናብ ዶናልድ ትራምፕ ንፁር እዩ። talk with Eritrea ምስ ኤርትራ ተዘራረቡ. The only stable, sovereign, self-reliant nation in the Horn. ታኡንኮ ርግኣት ዘለዋ ልውላውነታ ዝዓቀበት ከምኡ ድማ ነፍሰ ምርኮስ ኣብ ነፍሳ ትምርኮስ ለማኒ ዘይኮነት ብነፍሳ ትመሓደር ሃገር ኣብ ቀርኒ ኣፍሪካ ሰያ no control. ኤርትራ fully 100% controls land, sea and air. ንመሬታ ንባሕራ ንሰማያ ምሉእ ትቆፃፀር ሃገር እያ። no foreign bases ናይ ወፃኢ ቤዝ የለን ኣብኡ ከምኡ ድማ strategic and credible partners for peace. ኤርትራ ድማ ስትራቴጂካዊትን ተኣማኒትን መፃምድቲ ክትከውን ትኽእል እያ ፓርትነር ክትከውን ትኽእል እያ መሻርክቲ ክትከውን ትኽእል እያ ንሰላም ብፍላይ this is not rocket science. እዚ ኸ ፍሉይ ሊቅነት ዘድልዮ ኣይኮነን. if peace is the goal, Eritrea is the path. don't follow failed past strategies. Rethink, realign,
respect sovereignty ስለዚህ እንድሕር ናይ ብሓቂ ሰላም ኮይኑ ትዕላማኹም ኤርትራዊት መንገዲ ብኤርትራ ጌርካ ጥራይካ ሰላም ርጋትን ኣብ ቀርኒ ኣፍሪካ ከተረጋግፅ ትኽእል ስለዚ ቅድሚ ሕጂ ዝወደቐን ዝፈሸለን ስትራቴጂታት ካብ ምግባር ሓድሽ ሓሳብ ሓድሽ ኣሰላልፋ ልኡላውነት ብዘማእኸለ እንድሕር ኸይድኩም ዝበለፀ ውፅኢት ክመፀኩም ይኽእል ብምባል ገሊፅ ኣለኹ ኤሪትሪያ is not just stable it is strategic ኢለ ድማ ዓፅየ ኣለኹ ኤርትራ ርግኣት ጥራይ ዘለዎ ሃገር ዘይኮነት استراتيجيكاويت هاجر ونيا إلى قليل اللغة بجاهم نفسه كفكم نزي شرق بروا أبتفل عليه بوتا كم زبط من نعتكم ملقتي يوريوس لدي فلت شرق بروا زي أجد سنة كلوا يخليون يرترا بمبالغ قليل يزال اللغة إذا ما نزي حجز لنا مدرخ تقلب عين الدبلوماسي دفيتني من البعض مزيات غيد زي هذا باس معواه بحب سفريو رئيس السياسة الوطني في مغرب يوم الرجال الصغيرة استعوذها خطوة كداوت بحب سفريو نزي حدش ناي كلايت ناي ترامب مسؤول نزي دبلوماسية وحده حقيقي هو كاتر له تايم معاش بين غير تايم تقدر غير تسيورنا كده خلاي نا أفريقيا المساء نا أفريقيا الملكة بوليسي ولا حد بوليسي سنديله كذي ستايل لو يلاقي تبعية لا تقدر بقدر يقولش نصور بوليسي خلنا لازم بقولنا لازم حدش مثلا جميلة قدينا وخيرنا بعين رمحنا يتزعم عليه أنا في الدي لو مثلا احتلال أفريقيا وين ما نفهم صار لي حيوان راح تسعة راح مثلا دلقوا زبرجات كيف ذا يجلس أي تقال اسمان كذا وي حاجة تقال تقال كذا ما يشغل زوج عمامهم زعوا مثلا قارس هذا الواجب منين بعد زربازيانا يا تو برهان انديا أبي إمباسي أبتي فيستيفال نيرترا بكاليفورنيا استخايد أبو سزربايا بتسبق كن رغبة عن تسب بتليفونها كدي هنشتك فالسديدات اللي تدمسكن نتصوري يلا نايب حق تسبق زخنا ملقتين يرو سميع I hope that video بكرباك زي اختواتس كم سألكم كفتني هجنا بتي international news كسنا هنكيد let's go. Just to follow up on the India tariffs, do you expect increased trade negotiations, since you've announced the 50% tariff? No, not until we get it resolved. Mr. President, does your deadline for Vladimir Putin agreeing to a ceasefire still stand tomorrow? Is that fluid now that talks are... Is your deadline still standing for Vladimir Putin to agree with ceasefire tomorrow, or is that fluid now? It's going to be up to him. We're going to see what he has to say. It's going to be up to him. Very disappointed, yeah. Do you have to كم تريور لهم دونالد ترامب بوتين كم زي تحقوسن كم زي عجبني زنقر زولو مس بوتين ركب كايد مخانون مقراص ناي تغسيلو نعسرت معلتا عسرت معلتا هيبا كارلو غزبلو زنبرا معلتا توديو سلازي انتايو تنات كاسو قمتن دحري عسرت معلتي الكايو انت زي اتكبير وس انتايو دمت قرادي خاخد قبر ويس قليلو انتايو تي كوننات ناي تقوداين ترينايو دونالد ترامب ببوتين ዝኾነ ሓይሊ ከም ዘይብላ ብልዕሊ ፑቲን በርሂሉ ኣሎ ነዚያደ ማይና ንርኢ ዘለና እቲ ሚድያ ድማ ብዛዕባኡ ጥራይ ክዛረብ ዝውዕልን ዝሓድር Vladimir Putin to agree with ceasefire tomorrow, or is that up to him? Very disappointed. For more, let's bring in Bloomberg's Tony Halpin out of Dubai. Morning, Tony. Happy Friday to you. We just heard from the president there. He says that he could meet Putin soon, even without Zelensky. Is that a sign of more capitulation to come from the US at this now bilateral meeting? Yes, good morning. Well, this is the Kremlin's ideal scenario, that they want to get Putin in a room with Trump, essentially alone without Zelensky, in order to influence the US on an outcome that will be favourable to Russia. And clearly, from a Ukrainian and European point of view, that would be very worrying indeed if Trump was willing. كم نريد لنا قداينا راشان يوكرين مزازمي معلبي سلا تسانو أمريكا دما دونالد ترامب بكل فتينو ولا حنتي عدل سلا زي رخبلو حجي تمليس كامز دونالد ترامب مس فلاديمير بوتين فيت مسي خامز الرابع عايش ان كل يتزراريب كخنتاي لوط كتمس تغل زبل دما زخونه ጭቡጥ ነገር የለን ስለዚ አሜሪካ ናይ በሐቂ ኣብ ቅድሚ ራሻ ዘለዋ ዓቕሚ ተሰማዕነት ወይ ውን ጽልዋ ናይ መፍጣር ዓቕምናታ ኣመና ድሩት ምዃኑ ኣብ ልዕሊ ቻይና ዝለዓለ ድሩት ምዃኑ በርሂሉ ንዓለምና በርሂላ ኣብ ዘሎ ግዜ ንሽተይ ሃገርን أمريكان دونالد ترامب زعلوا خانت خوينهم انتاي كم زقات مكة كريكم يهجي ونياتو نتوم بعال حيالات
ወታደራዊ ዓቕሚ ዘለዎም ብቁጠቦም ድማ ክምክቱ ዝኽእሉ ከም በዓል ራሻ ወላ እውን ኩሉ እቲ ቅድመ ኩነታት ናይ ኣሜሪካ እናጣሓሰ ከሎ ወላ ሓንቲ ኣብ ልዕሊ ስጉምቲ ክትወስድ ዘይምምራፃ ብግምጣሉ ብገዳን ብገለና ኣዳኺሞም ንኣሽቱ ሃገራት ተኮይኖም ተፀሊኦም ከንታይ ከም ዝገብሩ ካረዩ እዚ Department of Justice and State Department are announcing a historic $50 million reward for information leading to the arrest of Nicolas Maduro. Maduro uses foreign terrorist organizations like TDA, Sinaloa, and Cartel of the Suns to bring deadly drugs and violence into our country. So ከም ትሪእዎ ዘለኹም እዚኣ ናይ ዶናልድ ትራምፕ ርእሲ ናይቲ ሚኒስትር ፍትሒ ትበሃል ዘላ ኣቶርኒ ጀነራል ትበሃል ፓሜላ ፓምቦንዲ እዮም ዝብልዋ እንታይ ትብል ዘላ ኣብ ልዕሊ ሓንቲ ልኡላዊት ሃገር መራሒ ናይ ሓንቲ ልኡላዊት ሃገር ቬኔዙዌላ ትበሃል ኒኮላ ማዱሮ ዝበሃል ፀጋም ዘሎ ነዚ ሰብ እዚ ሓበሬታ ሂብኩምና ክእሰር እንድሕር ክኢሉ $50 ሚሊዮን ሽልማት ክንበኩም ኢና ትብል ዘላ ረጂም ቼንጅ ብኩሉ መንገዲ ፈቲኖም ምስላእ ስለዝኣበዮም እንታይ ይገብር ኣለዉ ዝኾነ ኣብ ትሕቲኡ ዘሎ ሰብ እንድሕር እሲርዎ ነዚ ሰብ እዚ እንተቐቲልካዮ እውን ማለት እዩ $50 ሚሊዮን ኣለካ እንተቐቲልካዮ ክብሉ ስለዘይክእሉ ስለዘሰክፎም እዩ ስለዚ ኣሜሪካ ኣብ ዘበነ ዶናልድ ትራምፕ ተፀሊያትካ ክትኣልየካ እንተደልያ ክንዲ ምንታይ ግልፂ ዝኾነ ሓደገኛ ኣካይዳ ክትከይድ ትኽእል እዛ ሃገር እዚኣ ቬኔዙዌላ ማለት ነዳዲ በሎ ወርቂ በሎ ኣምላኽ ኩሉ ይዓዲልዎም ነዚ ሃብቲ እዚ ንምዝማት ብሙሉእ ፖለቲካዊ እሊት ናይ ኣሜሪካ ነዚ ሃገር እዚኣ ነዚ ሰብ እዚ ከውድቕዎ ካብ ስልጣኑ ለይቲ መዓልትን እዮም ዝፅዕሩ ዘሎ ለይቲ መዓልትን ምስላ ጠቢዎም ኣሎ ስለዚ ሕጂ ድማ ንዑ ዘተሓዘልና ወይ ዝቐተለልና ከምዚ ክንገብረኩም ኢና ይብሉ ኣለዉ ስለዚ ኣብ ዘበነ ዶናልድ ትራምፕ ኣትሊስት ኣብ ልዕሊ ኤርትራ ፅቡቅ ኣወንታዊ ኣመለኻኽታ ኣለዎ ክንብል ከለና እንተፀሊዩካ ሕብእብእ ዘለዎ መራሒ ከም ዘይኮነ ንርኢ ስለ ዘለና እዩ ኣብ ልዕሊ ቬኔዙዌላ ዝግበር ዘሎ ናይ ብሓቂ ዝሕዝን እዩ እዛ ሕጂ ዝብልዋ ዘለዎ ድማ ቀንዲ ንእስራኤል ቀንዲ ካብቶም ነተንያሁ ዝወቕሶ ዘሎ መራሒ እዩ ንዓይ ኣብ ሃገረይ ኮይነ ዘመሓድር ንዘለኹ ንኸቕትሉኒ ነዚ ኩሉ እናተዛረቡ ከሎ ቆልዓ ህፃንን ሆስፒታላትን ዝድብድብ ዘሎ ሰብ ግን ብኣይሲሲ ድማ ክትሓዝ ኣለዎ ንዝተባሃለ ግን ሓንቲ ክገብሩ ይክእሉን እዮም ብምባል መልሲ ሂብዎም እቲ ኩነታት ድማ ናይ ኣሜሪካ ሂፖክራሲ ምስሉይነት ግዕዝይና ካብ መዓልቲ ናብ መዓልቲ እናገደደን ኣተሓሳሳቢ እናኾነን ይመፅእ ኣሎ በሪሪዝ ወረሪዝ ናይ ኣሜሪካ ነገር ሸለሊልካ ጥራይካ ትሓልፎ ዝግበር የለን ብዛዕባ ስደተኛታት ድማ It's a quiet afternoon in Waterlooville on the south coast of England. But just days ago, this street was the scene of a protest. People rallied against plans to house 35 asylum seekers in newly built flats in the town centre. እንግሊዛውያን አይ ቲንክ ናይ መወዳእታ ናይ ምጥፋሽ ደረጃ ይመስለኒ ፀረ ስደተኛታት ከምኡ የለን ኩሉ ግዜ በቃ ጎሆም ኪዱ ንገዛኹም እናበሉ ፀረ ስደተኛታት ብፍላይ ነቶም ረፊጂ ኢዶም ዝሓቱ ዘለው ናይ በቃ ኣመናዮም ፀገም ፈጢሮምሎም ዘለው ስለዚ ንዓዲ እንግሊዝ ክትከይድ ትሓስብ ዘለኻ ቲንክ ትዋይስ ክልተ ሰለስተ ግዜ ኣፀቢቕካ ክትሓስብ ክትክእል ኣለካ ምክንያቱ ከቢድ ኩነታት ናኾነ እዩ ዝመፅእ ዘሎ ኩሉ እዚ ነገር እዚ ድማ ኣስተውዒልካ መሚኻን ርኢኻን ክትከዶ ዘለካ እምበር ኢሎምኒ ወላ ተባሂሉ ኢልካ ጥራይ ክትከዶ የብልካን ስለዚ ከም ስደተኛ ኣብዘን ሃገራት ዝያተን ኣብ ኩለን እዩ ብዛዕባ ዩክሬን ንሪኦ ስለ ዘለና እምበር ኣብ ካልኦት ሃገራት ከምኡ ዲፖርት ፎሬን ክሪሚናልስ ኦኬ ገበለኛታት ድሓን ከም ድሌትካ ክትገብሮም ትኽእል ኢኻ ዲፈንድ ኣር ገርል ስለዚ ኣይ ቲንክ እቲ ከም ምክንያቱ ጥቀሙሉ እዮም ነዚ እቶም ፃዓዱ ደቅና ኣዋልድና ይዕመፅ ኣለዋ ብስደተኛታት ገለ ዝብል ዘረባ ኣመና እናገረነ እዩ ዝመፅእ ዘሎ ነቲ ዓመፅ ብሓደ ፃዕዳ ወዲ ዓዲ ንካልእ እንተጋጢሙ ከም ንቡር ይድውሰድ ብዛዕባ ይዛረቡን እዮም ዝኾነት ጓል ዓመፅ ኣብ ኩሉ ጌጋ እዩ let's be clear ጓል ኣንስተይቲ ምዃን ትሕቲ ዕድመ ደቂ ኣንስትዮ ዝዕምፅ ሰብ ብፍፁም ከማ ክትፅመማ የብልካን ዝግባእ ስጉምቲ ሕጋዊ ስጉምቲ ክውሰደሉ ኣሎ ግን ፖለቲሳይስካ ክትገብሮ የብልካን ሓደ ሰብ ስደተኛ ባግራውንድ ዘሎ ሕማቕ ክገብር ይኽእል እዩ ሕማቕ ሰብ ካሎ እዩ ሓደ ንሱ ዝገበሮ ብሙሉእ እቲ ህዝቢ ለኪምካ ለኻኺምካ ትገብሮ ግን ናይ ብሓቂ ዘተሓሳስብ እጅቲ ኣኽራርነት በዚኦም ኣኽራሪ ከይብሉ ናብ ስደተኛታት ኣፀጊዖም እዮም ፖለቲካ ክገብሩ ዝኽእሉ ኩሉ ድማ ውፅኢት ናይቲ ቁጠባዊ ፍሽለት ናይቲ ሃገር ወይ እውን ቁጠባዊ ድኽመት ናይቲ ሃገር ዝፈጥሮ ዘሎ እምበር ስደተኛታት ብፍሉይ ከምኡ ስለ ዝገበሩ ይኮኑን ንቐፅል ናብ ቁጠባ ክንሰግር to have President Trump sign an executive order today that would allow individuals to buy Bitcoin and cryptocurrencies in their 401k retirement accounts. This is a massive development for the crypto industry, and it's one that should have happened a very long time ago. Now, there's an estimated $43 trillion in all U.S. retirement accounts. That's a lot of money, and that includes about This is a big news. 9 trillion.
እቶም ዘይትፈልጡ ብፍላይ ኣሜሪካ ዘለኹም ሄርሚ ኣውት ኣብዚ ጽቡቕ ጌርኩም ስምዑን እንተዘይሰማዕኩም ማለት እዩ ሓደ ሜጀር ፖሊሲ ሽፍት ኣብ ኣሜሪካ ተገይሩሎ እሱ ድማ ፕሬዚደንት ናይ ኣሜሪካ ዶናልድ ትራምፕ ሓደ ኤግዜኪቲቭ ዲሲሽን ብናቱ ስልጣን ብፕሬዚደንታዊ ስልጣን ሓደ ውሳነ ሕሊፉሎ ንሱ ድማ እዚ ኤግዜኪቲቭ ኦርደር ዝበሃል to allow crypto and other private assets into 401k investments ነፍሲ ወከፍ ኣሜሪካዊ እዚ 401k ዝበሃል ካብ ገንዘብካ ገለ ክፋል ናብዚ ኢንቨስት ንክትገብር እሞ ንጥሮታኻ ንክኸውን ዝወሃበካ ዕድል እዩ ስለዚ እዚ ገንዘብ እዚ ኣብዚ 401 ወይ ከዓ 401k ዝበሃል ዘሎ ገንዘብካ ናብ ቢትኮይን ናብ ክሪፕቶ ከተሰጋግሮ ትኽእሉ ኢኹም ናው ብዘይ ቃል ዓለም የዝብለኩም if I were in America ኣነ ኣሜሪካዊ እንተዝኾን ነይረ ኣሜሪካ ዝቕመጥ ነይረ እንተዝኸውን ገለ ክፋል ናይቲ 401k ናተይ ናብ ቢትኮይን ናብ ክሪፕቶ መሰጋገር ኮ ነይረ እዚ ግን ፈሊጥካ ኣስተውዒልካ ልዕሊ ኩሉ ድማ ብሰይፍ መንገዲ ውሑስ መንገዲ ክኸውን ክኽእል ኣሎ ኣብ ክሪፕቶ ኢንቨስት ክትገብር እታ ቀንዲ ኣነ ዝሓታ እንታይ ክሪፕቶ ትገዝእ ጥራይ ዘይኮነ ኣገዳሲ እሱ ግን ልዕሊ ኩሉ ብኸመይን ኣበይን ትገዝኦ ምክንያቱ ክንደይ ሰባት ኣለኹም ትድውሉለይ ትፈልጥዎ ኢኹም ኩሉ ግዜ እዚ ቴሌፎን ዝመፀኒ ሓግዘኒ በጃኻ ከምዚ ኢለ ገንዘብ ኣብዚ ገይረዮሲ ከውፅኦ እንተበልኩስ ገንዘብ ስደ ዝብሉን ኣለዉ ገንዘብ የብልካ ንሰርቁኻ እዮም ዘለዉ ስለዚ ኣብ ክሪፕቶ እንድሕሪ ዘይርዳእኩም ኮይኑ ፕሊስ ኢንቨስት ኣይትግበሩ እተን ዝርከብኩም ገንዘብኩም ሒዝኩም ተተረፍኩም ሓላል እዩ ዘይትፈልጦን ዘይርዳእካን ገንዘብ የለን ኣብ ዓለም ንስኻ ዘይተረዳእካት መን እዩ ኣብ ክንዳኻ ኮይኑ ሓሊፉ ክገብረልካ ዘይርዳእካ ተኮይኑ ግደፎ ተን ገንዘብካ ናብ ባንክኻ ሒዝካ በስመ ኣብ በል ዘይፈልጥ ሓደ ጻዕዳ ቴሌፎን ደው ኢላትለይሲ ኣዘራሪባትለይሲ ቢትኮይን ገዚኣትለይ ማይ ጉድነስ ኣነ እቲ ዘረባ ክሰምዖ ከለኹ ደመይ ዝፈልሓኒ ኣብ ናይ ዓለም ሰብ ሓደ ዘይፈልጠካ ቴሌፎን ደው ኢሉ ገንዘብ ኢንቨስት ገይረካ ክስበካ ዝብለካ እታ ክትገብር እያ ትድውለልካ ዘላ ማፍያታት እዮም መንግስቲ ኣሜሪካ ክሕግዘካ ይክእል FBI ክሕግዘካ ይክእል ገንዘብካ እንተተሰሪቕካ ነቲ ካርድ ዝሃብካዮ ቆሪፅካ ሓድሽ ባንክ ቀይር ጥራይ ክብለካ ዝኽእል ስለዚ ብፍላይ በዚ ናይ 401k ናትኩም ቁማር ኣይትፃወቱ የግዳስ እቲ ፖሊሲ ዶናልድ ትራምፕ ገይርዎ ዘሎ ዓቢ ኢቨንት እዩ ድሮ ኣብቲ ናይ ክሪፕቶ ዕዳጋ ትርእይዎ ኣለኹም ንላዕሊ ገፁ ምፅይዎ ኣሎ ካብቲ ዘለዎ ድማ ንላዕሊ ክኸይድ እዩ ምክንያቱ እዚ ኣብዚ ዓይነት ክሳብ 4 ትሪልዮን ገንዘብ ናብዚ ክሪፕቶ ክመፅእ ከም ዝኽእል ገለ ክፋል ካብኡ ማለት እዩ 4 ትሪልዮን ማለት 3 ትሪልዮን ኣብ ክሪፕቶ ዘሎ ክሳብ ሕጂ ስለዚ ክንዲ ምንታይ ገንዘብ ናብዚ ሴክተር እዚ ክመፅእ ከም ዝኽእልን ክሳብ ሎሚ ድማ ሰብ ክገብሮ ዕድል ኣይነበሮን ስለዚ ዓበይ ኣገዳሲ ነገር እዩ $1 trillion in defined contribution plans like 401ks. To put that in perspective, the entire crypto industry's market cap is less than $4 trillion. So this executive order will open up a significant pool of capital to flood into Bitcoin and crypto assets. Now, plenty of people, they're going to moan and complain about the White House doing this. Who cares? Go cry somewhere else. They're going to claim that Bitcoin's risky. They're going to screech about how inappropriate it is for individuals to be given the ability to allocate their retirement funds how they see fit. That's all not. ብሓፈሻ እንታይ ዝብል ዘሎ እቶም ነዚ ነገር እዚ ዝርዳእኩም ምሳይ ተምሃርኩም ብርግፅ ገለ ክፋል ናይቲ ኢንቨስትመንትኩም ኢንቨስት ክትገብርዎ ትኽእሉ ኢኹም ኣብዚ ካብኡ ወፃኢ ግን መጀመርያ ፍለጥዎ ከይፈለጥካ ከየስተውዓልካ ናይ ትኸይድ እዚ ግን ዓብይ ዕድል ኢና ኣሜሪካ እዚ ዕድል እዚ ኣብ ስዊስ ተመፅዩ ኣም ገነ ዱ ኢት the first day ቀዳመይቲ መዓልቲ ዝተገበረሉ ክንደይ ፐርሰንት ንዓይ ተኸቲልኩም ኣብ ገለ ፀገም ከይተኣትዉ ኣይነግረኩም እየ ግን ዓብ ክፋል ናይቲ ጥሮታ ገንዘበይ ኣነ ኢንቨስት ክገብረ ዝኽእል ከምዚ 401k ኣለና እንዲ ንሕና ናትና ቨርሽን ኣብ ስዊስ ድሪት ሶይለ ንብሎ ወይ ከዓ ሰርድ ፒላር ይበሃል ኣብ ሰርድ ፒላር ኢንቨስት ትገብሮ ዘለካ ገንዘብ ሕጊ ኣለዎ ኣበይ ክትገብሮ ኣለካ ስለዚ ምናልባት ስዊዘርላንድ ሓንቲ ካብቶም ቀልጢፋ ናይ ኣሜሪካ ፖሊሲ ትቐድሕ ሃገር እያ ተስፋ ይገብር ነዚ ነገር እዚ ክትቀድሖ እሞ ንሕና እውን ክንጥቀመሉ ይብል ብሓፈሻ ኣሜሪካ ዘለኹም ብዙሕ ዕድላት እዩ ዘለኩም ኣሚን ኣብ ኣሜሪካ ሓደ ግዜ እቲ ዘለካ ዕድላት ዘይምጥቃም ገበን እዩ ብዙሕ ዕድላት እዩ ዘለና ኢንቨስትመንት ከምኡ ዓይነት ዕድላት ኣብ ኤሮጳ የለን ሓደ ማዕት ዕድላት ናይ ኢንቨስት ክትገብረሉ ትኽእል ኣለካ ነዚ ዘይምፍላጥ ሰሪሕካ ጥራይ ድማ ኣብ ኣሜሪካ ክትዕወት ኣይትኽእልን ኢኻ ስለዚ ነዚ ዕድል እዚ ተጠቐሙሉ እናበልኩ ክላበወኩም ይደሊ ግን ፈሊጥኩም ኣሰቢልኩም ግበርዎ ናብ ቢዝነስ ክንሰግር አብይ አሕመድን ቢዝነስን እስከነስማዕ ንእሽተይ ታምነኝ የሚል ሰው እኔ እሰራለሁ ይላል ማየት ይወስዳል ከዛስ ባንክ አላበደረኝም ይላል ባንክ ውስጥ ገንዘብ ካለኝ አንሰራው እኛ የቸገረን እኮ ተጨማሪ ሀብት ነው እና ሲያጣው ደግሞ አጣውት አይልም አይን እንትና ሰሩት ይላል እንግዲህ የአሜሪካ መንግስት ኢንቨስተር ለማምጣት የሚያደርገውን ስቃይ የቻይና መንግስት ኢንቨስተር እንዳይወጣ የሚያደርገውን ስቃይ ይውና እኛ ደግሞ ምን ያክል ኢንቨስተር እንደምንገፋ አስቡት አብይ አሕመድ ታይ ዝብል ዘሎ መሬት ናቱ ነቶም ፎሬነርስ ንኢንቨስትመንት ከፍቅድ ከሎ ዝጥቀመሉ ዝነበረ ስለመጎት እዩ ዝኻ ኣቐድማ ቢሉ ዝበለ እዩ
ኣብ ኢትዮጵያ ናይ ወፃኢ ኢንቨስተራት ይዕድም ኣሎ እስኻ ጀነራሊ ናይ ወፃኢ ኢንቨስተር ምዕዳም ፀገም የብሉን ናይ ወፃእተኛታት መሬትን ገዛን ክገዙ ኣብ ኢትዮጵያ ጥራይ ዘሎ ይኮን ኣብ ኩሉ ዓለም ዘሎ እዩ ኣብ ኣሜሪካ ኣሎ ኣብ ኤውሮጳ ኣሎ ኣብ ኢማራት ኣሎ ኣብ ሩዋንዳ ኣሎ ኣብ ኬንያ ኣሎ ኣብ ኩሉ ሃገራት ዘሎ እዩ ናቲንግ ስፔሻል ኣብዚ እቲ እንኮ ፍሉይነት ናቱ እቲ እንኮ ፍሉይነት ናይዚ ፖሊሲ ናይ ዶናልድ ናይ ኣብይ ኣሕመድ ኢትዮጵያ ኣብ ዝገደደ ቁጠባዊ ዓዘቕቲ ስለ ዘላ እቲ ዝገብሮ ዘሎ ፖሊሲ ንኢትዮጵያውያን ኣይኮነን ዘርብሕ ንወፃእተኛታትን ንሰብ ሃብትን እዩ ዘርብሕ that's why ኣብ ሽግር ስለ ዘለው ናይ ወፃኢ ሸርፍን ናይ ካልእ ፀገም ስለ ዘሎ እቶም ካፒታሊስትስን ዓበይቲ ኮርፖሬሽናትን መፂኦም ብሕሱር ነቲ ዝበለፀ ሪል ስቴት ነቲ ዝበለፀ ኢንቨስትመንትታት ይገዝእዎ ኣለው ብዓንጎት ሃገር ተዲሒና ነቲ ቁጠባ ኮንትሮል ንክገብርዎ ዓብይ ዕድል ይክህልዎም ስለዚ ኣብይ ኣሕመድ ኢንቨስተርስ ንክንዕድም ኩሉ ክንገብር ኣለና ክንከፍት ኣለና እዩ ዝብል ዘሎ ውፅኢት ናቱ ግን ኣብዚ ኢትዮጵያውያን ከምቲ ንሱ ዝደልዩ ኣይኮነን ዝሰምዕዎ ዘለው ኣብዚ ስምዑ እንታይ ኢሎም ይገልፅዎ ኣለው ንሱ ኸ እንታይ ይብል ኣሎ ኣብዚ እውን ካልአይቲ ቪድዮ ናቱ ረኺበ ነይረ ንኢትዮጵያውያን ነቲ ናቱ ፖሊሲ ዘይቅበሉ ከመይ ገይሩ ከም ዝንዕቆም ረእዩ ኑሮ ድሮ ቀረ ይላል ራሳችን የምንሸውደው ያልነበረን ትናንትና በማድነቅ ነው መንገድ በሌለበት መኪና በሌለበት ቤት በሌለበት ሽንት ቤት በሌለበት ምን ኑሮ ነበረ እስቲ ያስቡት እናቶቻችሁ ያሳለፉትን ላይፍ እንስራ ተሸክመው ልጅ ተሸክመው በዛ ሁሉ ስቃይ ውስጥ አድገህ ኑሮ ድሮ ቀረ የምትለው እንዴት ነው እንዴት ይስማማል ትናንትና እንታይ እስከ ዝብል ዘሎ ኣቢ ነቲ ኮሪዶር ልምዓት ንክገብር ብዙሕ ናይ ድኻታት ቦታታት ከም ዘፍረሰ እዩ ዝንገር ሕጂስ እንታይ ሂወት ነይርዎም እዮም እቶም ድኻታት እዩ ዝብል ዘሎ ማለት ሽቃቅ የብሎም ጥዑይ ገዛ የብሎም መኪና ይከዶ ሰብኣይ ይከዶ ገለ ኩሉ ረሳዕ ቦታታት እዩ ነይሩ እንታይ ሂወት ነይርዎም ግምጥል ኣቢልካ ተሪኻያ እቲ ኮሪዶር ልምዓት ዝገበርካዮ ወይ ፅርግያታትን በለጭለጭልችን ዝገበርካሉ ነዚኦም ሰባት እዚኣቶም ብኸመይ ይጠቕሞም ኢልካ ክትሓተለካ ኣሚን ማርጂናላይዝድ እዮም እጮም ዲ ኮይኑ ወላ ምርጮም ኮይኑ እዞም ሰባት እዚኣቶም ኣብ ድኽነት ይኣትው ኣለው ዝኾነ መንግስቲ ድማ ሰይፍቲ ኔት ክህልዎ ኣለዎ ምክንያቱ ነቲ ታሕቲ ዘሎ ደረጃ ዕድላት ክትፈጥረሉ ኣለካ ሜቢ ቪላ ክትበይ ትኽእል ኒሃ ግን ዩ ሃቭ ቱ ፋይንድ ኣን ኦፖርቹኒቲ ወይ እውን ዝኾነ ይኹን ንክነብረሉ ዝኽእል ዲግኒቲ ናቱ ናይ ሰብኣውነት ናቱ ሰብኣዊ ክብሪ ናቱ ሓልዩ ክነብረሉ ዝኽእል ዕድል ክትፈጥረሉ ኣለካ እዚ ንሱ ገይርዎ ዘሎ ናይ ኮሪዶር ልምዓት ዝበሃል ዘሎ ናይ በለጭለጭ ናይ ኣዲስ ኣበባ ነዞም ሰባት እዚኣቶም ብኸመይ ከርብሖም ዝኽእል ሕጂ ኣታዊ ክገብር እዩ ኢንካም ክገብር እዩ ቱሪስትስ መፂኦም ገንዘብ ክኸፍልዎ እዮም ሽዑ ቁጠባ ክዓቢ ነው መብዛሕትኡ እቲ ገንዘብ ኣብ ኣፅዋርን ኣብ ድሮናትን እዩ ዘጥፍኦ ዘሎ ተረፈ ድማ መሪሱ ካትራመን ሪዞርትን ሆቴላትን ይሰርሓሉ ዘሎ ስለዚ እቲ ድኻ ሰብ እዚ ካብኡ ናብኡ እንታይ ኢንላ ነርና እስከ ደሓን ነቶም ድኻታት ኣብ ጎደና ዘለዉ ሲ ገለ ምኾነ ወላ ገለ ግልፅ ክብሎም ተዝኽእል ኣብይ ኣሕመድ ሕሉፍ ሓሊፉ ንሰራሕተኛታት ናይ መንግስቲ እውን ክረድእ ዘይከኣለሲ ከመይ ገይሩ ንኻልእ ክረድእ ደሞዝ ስንት ነው ተኛ አማካይ ደሞዝ ስንት ነው የሚለውን ጥያቄ እናስቀድም ይህ በምስሉ ላይ የሚታየው መረጃ ከዓለም ባንክና ከሲቪል ሰርቪስ ኮሚሽን የተገኘ ነው መረጃው እንደሚለው የአብዛኛው መንግስት ሰራተኛ አማካይ ደሞዝ 7052 ብር ነው ይህ ማለት ደግሞ ስለዚህ ብ7,000 ብር ዝነብር ሰራሕተኛ መንግስቲ ዘለዎ ሂወቱ ድማ ኣብ ዝተሓተ ደረጃ ዓዘቕቲ ኣብ ናይ ዚንጎን ቆርቆሮን ገዛ ክነብር ዝኽእል እምበር ኣብ ቪላታት ይኹን ፕላሶታት ንሱ ሰርሖም ዘሎ ኣፓርታማ ንክነብሩ ኣይክእሉን እዮም 7,000 ብር ኣብ ኢትዮጵያ እንታይ ገዛልካ ከሎሚ how can you even survive with that ክልተ ስራሕ ክሰርሕ ኣለካ ተወሳኺ ክሰርቕ ኣለካ ክዘምት ኣለካ ክትምንዝር ኣለካ ደቂ ኣንስትዮ ተኮይነን ኣብ ዘይተደልየ ነገራት ክኸዳ ኣለወን it's just life style ቀደም ዝለመትካዮ ንክትነብር እምበር ሓድሽ ከማን እኳ ክነብሩ ይክእሉን እዮም ስለዚ ዘይተደልየ ዘይድሊ ሕማቕ ተግባራት ንክህሉ ዝፈጥር ፃቕጢ ናይ ቁጠባ ዝፈጥር ዘሎ ስለዚ እዚ ከዓ እዚ ናብ የመን ዝኸይድ ዘሎ ብብዝሒ ንሶማልያ ንጅቡቲ እናኸደ ባሕሪ ዝመውዝ ዘሎ ኣብ የመን ብዙሕ ሰብ ኣትዩ ከም ዘሎ ናብኡ ገፁ ብዙሕ ሰብ ይፍትን ከም ዘሎ እዩ ዝነገር እዚ ከዓ ውፅኢት ናይዚ IMF ዝደፍኦ ዘሎ ንኢትዮጵያ ድማ ከም ድሌቶም ዝፃወትሎም ዘለው ባይ ዘ ወይ እቲ IMF ከመይ ገይሩ ይላገፀሎም ከም ዘሎ ሓድሽ እቲ መንግስቲ ኢትዮጵያ ዝብሎ ዘሎ ስምዑ እዚ I think እዚኣቶም they are really screwed ይብልዎ ከምዚ ኩነታት ድርጅት ኢትዮጵያ 13ኛዋን ወር ጳጉሜን ከቀን አቆጣጠር እንድታስወጣ ጥያቄ ማቅረቡ ተነገረ። አርስ ቴሌቪዥን ያነጋገራቸው የምጣኔ ሀብት ባለሙያ ዶክተር ቆስጠንጢኖስ በረ ተስፋ ኢትዮጵያ የምትታወቅበትን ይህንን የ13 ወር ጸጋ ቢፈልጉ እንኳን መቀየር እንደማይችሉ ተናግረዋል። ሚደቅሳ መንግስቱ ጉዳዩን በዝርዝር ተመልክቶታል። የገንዘብ ተቋሙ ከሰሞኑም አውጥቷል
IMF እንታይ ኢልዎም ኣሎ ነቲ ናይ ጳጉሜ ዝበሃል 5 መዓልቲ ዘለዎ ወይ ከዓ መበል 13 ወርሒ ኣብ ካላንደር ናይ ኢትዮጵያ ዘሎ እለይዎ ኢልዎም ኣሎ IMF ምክንያቱ ንምቁፃርን ንኮንትሮልን ከቢድ ስለ ዝገብሮ ዘሎ ንሕና ዝበልናኩም ካብ ግበሩ ዝዓይነት እዩ እለይዎ እቲ ጳጉሜ ትብልዎ ዘለዎም ካላንደርኩም እዚ ናይ ምዕራባዊ ዓለም ኮኔክት ግበሩ ወይ ዝብሎም ዘሎ ገና ካልእ ክትበሃሉ ኢኹም ግብረ ሰዶም ኣብ ዓድኹም ሕጋዊ ግበርዎ ኢልዎም ኣሎ ኣይግለፅን ስለ ዘሎ እምበር ኩሉ ግዜ ከምኡ IMF ንኣብነት ንግብረ ሰዶም ተዓፂኻ እንታይ ዝገብረካ ቀልጢፉ IMFን ወርልድ ባንክን ገንዘቡ ጠጠው ዘብል ስለዚ እዚኦም ሰባት እዚኣቶም ነዚ ሃገር እዚኣ ከም ድሌቶም እዮም ዝጠዋዊዋ ዘለው and there is not much ኣብይ ኣሕመድ ይኹን ካልእ ናቱ መንግስቲ ክገብሮ ዝኽእል ነገር ብዙሕ ከም ዘይብሉ I think እቲ ኢሊት ናይ ኢትዮጵያ እቲ ሚድያ ናይ ኢትዮጵያ ተስፋ ከም ዝቆረፀ ካብ ሰብ እዚ በዚኻ ትሰምዕ አስቻይ ሁኔታ የሚፈጥር አይደለም። አንድ መሪ የአገሩን ገንዘብ እንዲህ አድርጎ ሲያጣጥል የአሜሪካን ገንዘብ ተገዳደረብኝ ብሎ ሲበሳጭ የሚታየው ኢትዮጵያ ውስጥ ብቻ ሳይሆን አይቀርም። ገንዘብ ልክ እንደ ሰንደቅ ዓላማ የአገር መለያና የሉዓላዊነት ምልክት ነው። እሞትላታለሁ ያሏት አሜሪካ ለዘረጋችው የኢኮኖሚ ስርዓት ኢትዮጵያን ለመሰዋት የወሰኑት ጠቅላይ ሚኒስትሩ ኤክስፖርትን ለማበረታታት የውጭ ምንዛሬ ክምችትን ለማሳደግ ኢምፖርትን ለመቀነስ ያገለግላል እያሉ የብርን የመግዛት አቅመ ቢስ እያደረጉ አንድ ዓመት ሞልቷቸዋል። ኢትዮጵያ መቸም ቁጠባናታ ብፍላይ እቲ ብር ዝበሃል ዘሎ ናብ ተራ ወረቐት መማሰጉ ገፁ ዝኸይድ ዘሎ እዮም ዝብሉ ዘለው እቲ ዝሕዝን ክፋል በዚ ባጤራ ዝኽፈል ዘሎ ህዝቢ መነባብሮ ናቱ ክሳዕ ክንደይ ከቢድ ይኸውን ከም ዘሎን ኣብይ ኣሕመድ ድማ ብር ጥቕሚ ከም ዘይብሉ ፅቡቅ ገይሩ ስለ ዝርድኦ ዘሎ ዶላር ብዘይሕጋዊ መንገዲ ተንቀሳቅሱ ዘለኹም ብመንገዲ እቲ ናይ ማእከላዊ ባንክ ናቱ ሓላፊ ዓብይ መጠንቀቕታ ኣሰጋጊሩ ኣሎ ዶላር ብዘይሕጋዊ መንገዲ ከተሰጋግሩ ዝተታሕዙ ዓብ ስጉምቲ ክውሰደሎም ምዃኑም ገንዘቦምን ካልእን ክህገር ምዃኑ ዝንገር ዘሎ ናይ ኢትዮጵያ ብር ካብ ዘመን ሃይለ ስላሴ ክሳብ ሎሚ ከምዚ ናይ ሎሚ ደረጃ ወዲቑ ይፈልጥን እዮም ዝብሉ ዘለው ቁጠባ ናይ ኢትዮጵያ መናብሮ ናይ ኢትዮጵያ ከምዚ ናይ ሎሚ ተበላሽዩ ኣይፈልጥን እዩ ዝበሃል ዘሎ ስለዚ it's a matter of time ዝበፅሕ ህዝቢ ኣብ ኢትዮጵያ ዝነብረሉ ኣብ ዘሎ ግዜ እቲ ዝኸፍአ ቁጠባዊ ደረጃ ኣብ ዝነብሩሉ ዘለው ናይ ግዜ ሕቶ እምበር እቲ ፀገም ምፍንጃሩ ዘይተርፍ ምዃኑ እዮም ዝነግሩ ዘለው ኢህአዴግ $1 5 ብር እንዲመነዘር ያደረገው ሲሆን እስከ 2010 ማለትም አብይ እስከሚመጡበት ዘመን ባለው ጊዜ ውስጥ 27 ዓመታት ውስጥ ማለት ነው የተጨመረው 23 ብር ብቻ ነው። ይህም በ27 ዓመታት ውስጥ ከ5 ብር ወደ 28 ብር ያደገበት መጠን በመቶኛ ሲሰላ በየዓመቱ ብር ይዳከም የነበረው 17 በመቶ ብቻ እንደነበር ያሳያል። አብይ ግን ከአምና ከሐምሌ 21 እስከ ዛሬዋ ዕለት ድረስ ብቻ ባለው ጊዜ 379% ብርን አዳክመው መቀመቅ ውስጥ ከተውታል። በአንድ ዓመት 1 ብር 379% ተዳክሟል እንደማለት። እናም የብር የመግዛት አቅም አሽቆልቁሎ ኑሮ ጣሪያ ነክቷል። ይህንን አዝማሚያቸውን ያዩ ያኔ ለአሜሪካ ምን ልሁንላት እያሉ እነ ዶናልድ ያማሞቶንና ማይክ ሬነርን ቤተ መንግስት ጠርተው ከቶ ምን ልሁንላችሁ እያሉ ሲጠይቁ በነበረበት IMF የእናት መቀነት ነው እያሉ በሚናገሩ ብሓፈሻ ከም ትሪእዎ ዘለኹም ነዚ እዚ ሰብ እዚ ምናልባት ናይ ኣዲስ ኣበባ በለጭለጭ ዝብል ጎደናን ልችታትን ኢቲላ ክኸውን ይኽእል እዩ ቁጠባ ናይቲ ሃገር ግን የንቆልቁል ከም ዘለዎን ህዝቢ ድማ መነባብሮ ናቱ ኣብ ከቢድ ደረጃ በፂሑ ከም ዘለዎን ነቲ ኣብ ከቢድ ደረጃ በፂሑ ኣሎ ንዓርድኣና ኢሎም ንዝሓትዎ ድማ ጋዝላይት ንክገብር ወይ እውን እንታይ ሂወት ነይርኩም ናበለ ኣባጫው ክፃወተሎም ኢና ሰሚዕና ዘለና ይመችም ትናንትና ግን የተመቸ ነገር መፍጠር እንችላለን ከምን ከወጣን ከትዝታና ትካዜ ከወጣን ኋላ የቀረሰው የሚባለው ነገሩ ሁሉ ትናንትና የሆነ ያልጨመረልኝም ተወና የዓመት ደሞዜን በወር ቀይረዋለሁ አስፓየር አድርገህ ስራ ይመጣል አንተ ኢንፋይናይት ፖቴንሻል ያለ ብቁ ዜጋ ነህ أيه بتجي ولا ده بحكي motivational speaker تغير له ببوليس تغيره زي كهلا كوننت ناي motivation speech غيره ناي عمد دموز زي توسق لي الكامنين ببالقريف كا ناي عمد دموز كاب حدا مع تكتو inspire aspire غيركا بحلم جبر كون الليل كانوا جوهم مشيت meditate جبرلو كون الكايد ما يبللو by the way السب زين اب reality كم زين بربزي خاتفلت كاليتك سعوكم لو من هيكو طبو درامات رايزلني حنتي أبزيا الله where is that video? I think I'm gonna show you somewhere. Where is that video? حنت فيديو اللابتوب ذكريكم ده الرقيبة. Okay, give me a second. طيب لو مالو أبي أحمد مقسن أبي سمعوه.
ካምሌዎች የአንድ ሳምንት ደሞዛቸው የኔን የዓመት ደሞዝ ሊያክል ይችላል። የኢትዮጵያ መንግስት የሚያገለግሉ ሰዎች በውስጣቸው ሌብነት ቢኖሩ ፓርላማው፣ አስፈጻሚው፣ በየደረጃ ያለው አመራር ህይወቱን ጎርቶ ተቸግሮ ነው አገሩን የሚያገለግለው። ለዚህ ነው ኣብዚ ኸ እንታይ ይብሎም ኣሎ ኣገለገለ ኣፍሪቃ ዘለዎ መራሕቲ ዝቕበልዎ ናይ ዓመት ናይ መዓልቲ ዲ ናይ ወርሒ ደሞዞም ካብ ናይ ዓመት ደሞዘይ ይበዝሕ ዝብል ብራንድድ ማርካታት ዝኾነ ባድላታት ዝኽደን ኣይዶኖ ካብ ደሞዙ ድዩ ዝዝውሮ መኪናን ዝነብረሉ ዘሎ ቤተ መንግስትን ርኢኻ ኣብ ኣፍሪቃ ከምኡ ዓይነት ፓላስ ዘለዎ መራሒ የለን ምግናን የድልዮን እዩ I think ኣይኮነን ካብ ናቱ ካብ ናይ ዋይት ሃውስ ዝዓቢ ቤተ መንግስቲ ሰሪሑ ዘሎ ሰብ ብዛዕባ ደሞዝ ክዛረብ ከሎ ሃብቲ ናይቲ ሃገር ተብጅባኻ የለን ብዓብዩ ትነብሮ ዘለኻን ትኸዶ ዘለኻን ከይርየካ የለን ድዩ ሰብ በዚ ኮይኑ በቲ ኣብይ ኣሕመድ ነቶም ብደሞዝ ተቆፂሮም ዝሰርሑ ሰባት ናይ ዓመት ደሞዝ ካሲ ኣብ ውሽጢ ሶም ዘይትእትዎ ከገባህና በነቃ አእምሮ ከሰራ የፈለከውን ትሆናለህ። ስለዚ ናይ ሞቲቬሽን ዘረባይ ዝነግሮም ዘሎ حكيم نجوه تنسيو سرحة يسب يحكم مدي إنسبيريشن ولا ديسبيريشن زبالي يلن أبهاجر كل سبعة يكوننا بيزنسنا بجلن زوفر حكمنا يدليكا ممهر يدليكا كالي public sector ده ما سرح تنيالو قال سرح بز motivation ناي بيزنس هيسرحني نجوه أتيو بشيت سرح خلاله لذي إذا زبلو زلو أجباب بفتش من منجس سرح ونزور دو يكونه أنت خان لا بوليس انتاي كجبر زلو أسفاير جبرت الكابل شونا وسدي خاطبلو تاي جبر بوليس سرعت رايك سرع زلو دموز رايك ريالي زلكا سلازي إذا زبلو زلو زربا نبعلو انتاي مالتيو بخامي يخك تكبر زخل كمان ملسو زلو يكونن I think نزي تقدم قرب رؤس خلو وقيتاتشو ملي سلو نيريو بدر የሚወድ ጓደኛ ነበርኝ ኃይለኛ ተበዳሪ እና ሰው ሁሉ መንገድ ላይ ያስቆመዋል አስቸገረው እና ተበድሮ ሳይክል ገዛ ከየት አመጣው ስለው ተበድሮ ነው የገዛው ተበድሮ አበዳሪዎች ማምለጥ የሚጠቀምበት ሳይክልን በብድር ነው የገዛው ሰው መንገድ ላይ አበዳሪ በእግር የሚሄድ ሰው በሳይክል ቆንክ እንትና አትለው አይቆምልህም እና ሁልጊዜ ማለት የፈጠራው ያስገርመኝ ነበር ግን ያ ልጅ አገር መሪ አይደለም እንታይ ዝብል ዘሎ ዛንታ ናይ ጌታቸው ረዳ ሓደ ካብ መሰካሕ ዝኾነ ዓርኪ ከም ዝነበሮም ብለቃሕ ዝነብር አይ ቲንክ ዓርኪ ሰባር ንቃዕ በሃል ንሱ እንታይ ዓይነት ሰብ ይኸውን ካብኡ ክትግምት ትኽእል ኢኻ እዚ ሰብ እዚ ብለቃሕ ዝነብር ካብ ምልቃሕ ድማ ክዕርፍ ዘይክእል ሰብ ክንድቲ ዝተለቅሖ ገንዘብ ዝኸፍል እቶም ዘለቅሕዎ ሰባት ገንዘብ ሃበና እናበሉ ምስ ረበሽዎ ተለቂሑ ተወሳኺ ገንዘብ ተለቂሑ ብሽክሌታ ገዝኡ ኢሉ I don't know ብሽክሌታ ሳበይ ክዝውሮ ትኽእል ኣብ ኢትዮጵያ I don't know ብሓፈሻ ግን ንምንታይ ገዚእኻ እንተበልኮ ሰለቂሑ ሲ ነቶም ኣለቃሕቲ ክጎይኑ ከለዉ ሲ ብሽክሌታ ገይረ ሓፂለ ክጠፍእ ኽእል ኢሉ እቲ ፅቡቅ ነገር ኢልካ እዚ ብለቅሓን ብገለን ዝኸይድ ሰብ ሲ ሃገር ኣይኮነን ዝመርሕ ዘሎ ኣብይ ኣሕመድ ድማ ካብቲ ሓደገኛ ዝኾነ ዓርኩ ፈልዩ ርዮን እየ ብምባል ዝገልፆ አብይ የዛ ልጅ ኔቸር ኖሮት ግን ሀገር መሪ ሆነ እንዳለመታደል ሆነ ባይዘወይ በትንሽ አጋጣሚ በስህተት ትልቅ ቦታ ላይ ደርሰው ትልቅ አደጋ የሚያደርሱ ትንንሽ ሰዎች ምሳሌ ከፈለክ አብይ አህመድ ስለዚህ ከምዚኦም ዓይነት ሰባት ፀሰብ ፀቢብ ርእሲ ብዝኾነ ይኹን ኣጋጣሚ ኣብ ዓብ ቦታ ሒዞም ዓብ ፖለቲካ ቦታ ተረኺቦም እማ ዓብ ሓደጋ ክፍፅሙልካ ዝኽእሉ ሰባት ኣብነት ኣብ ሂወት ተደሊኻ ኣብይ ኣሕመድ ኢልካ ክንነግሮ ንኽእል ብምባል ንኣብይ ኣሕመድ ሓንቲ ቤላ ገይሩ ሃሪሞ ነይሩ እዩ ሎሚ ክራኸቡ ከለዉ ነዛ ቪድዮ ክሰድሉ ከለዉ እንታይ ይብል ይኸውን ኣይደኖም ጌታቸው ረዳ ሎሚ ግን ብዛዕባ ኣብይ ኣሕመድ ከምዚ ክዛረብ ኣይኮነ ግልፅ ኢሉ ክርዮ ኣይክእልኒ እዩ ዘሎ ንስገር ናብቲ ፖለቲካ ሕጂ ፋሽን እናኾነ ዝኸይድ ኣሎ ከዓ ትሕሱ ትቕሽሽ ዓብዪ ዲፕሎማሲ ዝመስል ሸጠፍ ዳርጋ ዓብዪ ጥበብ ኮይኑ ዘሎ ዲፕሎማሲ ይብለካ ዲፕሎማሲ ኮነ ዝሓሶት እዩ ምድላል እዩ ምሽጣፍ እዩ ተሰሓይካ ስእሊ ወሲድካ ተኸይዳ መወዳእታ ተቐሻሽሽካ ናይ ክልተ ወርሓት ሓሙሽተ ስንኮም ዓይነት ኣሰራርሓ ኣየድልየካን እዩ ፋሽን እናኾነ ዝኸይድ ኣሎ زيادة بانا بريزنت سياسي بعلم كان بيرو ما أبي أحمد متشم مسكن ديتا سايلون بلش يلونيو حقا جن تكون تات جن بخمسي عينات جيت سياس كسوغرو زي تخلولو درجة سلزلو تكون تات ناخب ديد ما تزلو حجينا بتنا يتقرأ بوليتيكاس كان سجار تفل عليه نجارات كل سنة سانجلن عمت تايم غيرم وانز ولد لهم مسئم دم تمسها البوليتيكا قعد قوي سلام بفلس من حاسوتي يز بلوز نادون تاي حرسة ترى ترى بلوه
ማለት ንወድም ቤተ ኣነ ወድም ቤተ ብዛዕባ ኣዝዮ ኣልዕሎ ዘይፈለጥን ግን ምስኡ ዝነበሩ ቆልዑ ስለ ዓዘዝ እዮም ትሓሰሎ ናይ ካሊ ብሄር ሓንቲ ቪድዮ ከርእየኩም ኣብይ ኣሕመድ ዕምሩ ክሕፅር ዝኽእል እዚ ፋኖ ዘውፅኦ ዘሎ ቪድዮ እዩ I think እቲ መንእሰይ ናይ ኢትዮጵያ ክሳዕ ክንምንታይ ኣብ ሙድ ናይ ኩናትን ናይ ወታደራዊ ሓይልን ፀሚዱ ከም ዘሎ በዚኻ ትርኢ ስለዚ ቀፃሊ ከምዚ ዓይነት ቪድዮ ብወገን ፋኖ መግለፂ ዘይብሉ በቃ ብወገን ትግራይ ብወገን ሸኔ ከምዚ ዓይነት ሞራል ዘለዎ ሰራዊት ብብዝሒ መንእሰያት ኣብ ከምዚ ኩነታት ወፊሮም ከም ዘለውን እቲ ሞቢላይዜሽን ወይ ከዓ ሰላልፋናቶም ድማ ካብ ግዜ ናብ ግዜ እናሓየለ እናበርትዐ ንኸይድ ኣሎ ኩሉ እዚ ተደማሚሩ ድማ ንኣብይ ኣሕመድ ዕድመ ስልጣኑ ከቀላጥፍ ዝኽእል ምዃኑ ኢና ንርኢ ዘለና ወል ንመለስ ኣብቲ ናይ ስታሊን ስምንተኛ ገለ ትበሃል 31ኛ ከዚህ እስከዚህ ውሰጅ ትበሃል ሰልፊ ረጅስተር የተገበረ ሓረስታይ ትግራይ ኣብ ጣብያ ወረዳ ኢኻ ኣበይ ኢኻ ጣብያ ኢኻ መንሽንካ ገለ መለ ኣይበሃልን ከዚህ እስከዚህ ይበሃል ሃፍቱ ኪሮስ ጻድቃን ረዳእ ሓለፎም ዶ ይቐርቡ ኻስ ኣወል ስዒድ ንሶም ይቐርቡኒ ይብለካ ኣለኹ ንሶም ኢትዮጵያ ምዃና እትፍለጥ ኣብ ካርታንያ ዓለም እውን ብኡ ይፈልጣ ዝኾነ ጉግል ተገይርካስ ትግራይ ኢትዮጵያ ኣላ ዝብለካ ስለዚ ላበይ ይሕሽ ዝብል ነገር ቀረብቱ ክውንነት እዩ ክውንነት ንቀበሎ ዶ ቀበሎ ብዝብል እንተኾነ እቲ ሕቶ ዝሓሸ ክኾን ዝኽእል ብሕጊ ብኩሉ ካይዳ ብኢኮኖሚያዊ ጥምረት ብናይ ፀጥታ ጥምረት ኩሉስ ኣካል ኢትዮጵያ እዩ ስለዚ ካመይ እንታይ እዩ ዝበሃል ዘሎ ክርደአና ይኽእል ኣነ እዚ ነገር እዚ ባህጊ ካልእ ሙዚል ፃባእ ባህጊ ድንዮ ከመይ ንሱ ከመይ ንርእዮ ዝብል ተተባሃለ ዝሐሽ እምበይ ላበይ ይሐሸና ዝብልስ ኢና እኮ በቃ ግን ሓድሽ መንገድስ ምጥላው የዋፀና ዶ የዋፀናን ዝኾነ እዩ ትሕቶ ክኾን ዝግባእ ስለዚ እቲ ናይ ተጋሩ ፖለቲካዊ ሓሸውያ ይቕፅል ሃፍቱ ኪሮስ ጻድቃን ረዳእ ሓለፎም ዶ ይቐርቡ ኻስ ኣወል ስዒድ ንሶም ይቐርቡኒ ይብለካ ኣለኹ ንሶም ኮፍ ኢልካ ተማይጥካ ብሰላም ዘይካ ምስ ኣወል ዝፈታሕካዮ ስታይ ዝብለካ ኣለኹ ናብ ምቅታል ምምፃእሲ ናይ ትግራይ ሓድነት ክሽርሽሮ እዩ ፅናሕ ከምዘይ ጋታት ወሲድካ ከም ተጋሩ ወሲድካ ኣብ ሓንቲ ሃገር ከም ንነብር ሓቢርና ከም ዝተቃለስና ሓቢርና ብዙሕ እሴት ከም ዘለና ህዝብታት እንካብ ኣወል ጻድቃን ይቀርበን ኣወል ጎረቤት ኮይኑ ህዝቢ ትግራይ ጽቡቕ ተተመኒሉ ጻድቃን ናይ ባዕለይ ስለ ዝኾነ ናይ ኣንኮበር ኣጀንዳ ሒዙ ህዝቢ ትግራይ ቆሪኑ ኣብ ትሕቲ ኢትዮጵያ ትማል ሰሚዕኻ ኢኻ ኣብ ትሕቲ ኢትዮጵያ ቆሪኑ ህዝቢ ትግራይ በቢ ዘመኑ ጀኖሳይድ ክፍጸመሉ ህዝቢ ትግራይ ክሓልቕ ዝገብር እንተኮይኑ ካብ ጻድቃን ኣወል ይቀርበን ኣወል ወላ ጀኖሳይድ ይፈጽመሉ ወላ ዓምፅኒ ብዘለዎ መተሓሳስባ ብዘለዎም ዕላማ ብዘለዎም ንትግራይ ህዝቢ ጽቡቕ ኣተሓሳስባ ብዘለዎም ፖለቲካዊ ኣቋም ኖ ኣወል ስዒለው እዚ ኣብ ጎረቤተይ ዘሎ ማይክ ሃመር እውንስ ይብለካ ኣለኹ ጽቡቕ ኣጀንዳ ሒዙ ድሕሪ መፅኡ ኮይኑ ተቕበሎ ሽግር የለነው ንሕና ንብል ዘለና ኣብ ውሽጥኻ ስለ ዝኾነ ዘይጋኻ ስለ ዝኾነስ ኩሉ ዝዓኻስ ጽቡቕ እዩ ዝሓስፈልካ ኢልካ ትሓስብ ተኾይንካ ተጋጊኻ ከምኡ ተዝሕሰለ እንታይ እዩ እቲ ፀገም ንኤርትራውያን ክፀላእ ኣለኒ እንድሕሪ ኢልካ ጥራይ እዩ እቲ ሚድያ ናይ ገለገለ ተጋሩ ዝሰርሕ በዳትስ ንኤርትራ ፈቲኻ ዲኻ ፀሊእኻ ዲኻ ገለ ተምፅኦ ነገር እኮ ብዙሕ የለን እንዲ ንኤርትራ ግን ኣወል ስዒድ ብወገን ኤርትራ ንኤርትራውነት ወኪሉ ሰላምን ርግኣትን ምስ ጎረባብቲ ህዝቢ ንክኸውን እዩ ዝሰርሕ ዘሎ ነቲ ንሳቶም ዘልዕልዎ ዘለዎ ኩሉ ነገራት ድማ ንሕጊ ዝምልከት ብሕጊ ክትሓዝ ኣለዎ ንምሁራት ዝምልከት ብምሁራት ክትሓዝ ኣለዎ ንሕና ግን ባይታ ናይ ሰላምን ምርኻብን ክንፈጥር ኣለና ኢሎም ዝሰርሕዎ ዘለው ከም ሓደ ዓብይ ሓጢኣት ገይሮም ዝቆፅርዎ ዘለው ንምንታይ ኣብ ፅልኢ ዝተመርኮሰ እንታይ ኸ ይብሉስከ ኤርትራውነት ኣብ ፅልኢ ተጋሩ ዝተመርኮሰ ንስኻ ኩሉ እቲ ፖለቲካል አይዲዮሎጂናትካ ኣብ ፅንዓት ናይ ኤርትራ ዝተመርኮሰ እዩ ብግምጣል እዩ ሓባል በልያ ከይትቅድመካ ዝበሃል ካብዚ ዝመፅእ ኤርትራዊ ብዛዕባ ተጋሩ ብዙሕ ክዛረብ ኣጀንድኡ ይኮነን ኣይግድሶን ይውን ጎረባብትና እዮም ግን ተጋሩ ከምዚ ይኹኑ ኣካል ናይ ኢትዮጵያ ይኹኑ ኣይኹኑ ዝግድሰና ኣይኮነን ንሕና ኤርትራውያን ኢና ዊ ሙቭ ኦን ተጋሩ ጎረቤት ህዝቢ ስለ ዝኾነ ምስ ህዝቢ ሰላምን
ተፋቂርካን ተኸባቢርካን ምንባር ኣገዳሲ እዩ ክንብል ንቡር እዩ ንሳቶም ግን ኩሉ ግዜ ኣብ ኤርትራውነታት እዮም ክፈላሰፉ እዮም ዝፍትኑ ከስማዓኩም ይኻልውን ኣብ ልዕሊ ምዕራብ ኬሚካል ስለዚ ጻርቃን ህዝቢ ራያ ናብ ግለሰብ ናብ ወሰድካ እምበር ኣነ ሃፍቱ ኪሮስስ ይብለካ ኣለሁ ሕወሓት እዩ እንዲያውም ካብ ራያ ንላዕልስ ሕወሓት እዩ ረዳኢ ኮማው እዚ ጻድቃን ኮሙ ጌታቸው ኮሙ ይብለካ ኣለሁ ህዝቢ ራያ ዝኾነ ዝሓተኩም ነገር እኒሄ ዶ ንሰን ኮፊልካ መድም ማጽናናቱ ውሳነ ምኽባር ናይ ኣወል ሰይድ እኳ ህዝቢ ራያ ሕቶ ይብሉን ካሊእ ትግራይ ካብ ዞባ ደቡብ ምብራቅ ካብ ማእኸላይ ካብ ሰሜን ምዕራብ ካብ ምዕራብ ዝተፈለየ ካሊእ ሕቶ የብሉን ህዝቢ ራያ ይብለካ ኣለሁ ካብ ምስ ህዝቢ ራያ ምትኳስሲ ምዕራብ ነፃ ዘይተውፅልና ምስ ህዝቢ ዝተኸወስ ንግረካ ምስ ህዝቢ ዝተኸወስ ዝኾነ ይኹን መሪሕነት ናይ ሕወሓት ወሎ ናይ ትዲኤፍ ወሎ የለን ኣብኡ ኣደናጊሮም ባንዳ ዘጥለንደካ ሕዚ ናብ ትግራይስ ብናይ ሻዕብያን ብናይቶም ኮርን ካብ ኮርን ላዕሊ ዝበሃሉ ዘለዉ ሰባትን ሸርሒ ምክንያት ናብ ትግራይ ክኣቱ ዘይምኽኣለይ ዝፈጥረለይ ሓዘን ክነግረካ ይክእል እዚ ክልወጥ ይደልዩ ኢቨን ኣት ፐርሰናል ለቨል ትግራይ ምእታው ዘይኽእል ምዃነይ ክፈልጥ ከለኹስ ለይቲ ብምሉእ ለይቲ ይሕዝነኒ ናብ ትግራይ ንምእታው ክኽልከል ወደ ቶክሲክ ወደ መርዛም ሌዋታን እባብ ማለት መጽሐፍ ቅዱስ ላይ ያ ሌዋታኑ እባብ የሚለው ጀነራል ጻድቃን ናቸው። ሌዋታኑ እባብ አፋቸው መርዝ የሚተፋ በዚህ እድሜያቸው የነ ጀነራል ጻድቃን የእድሜ መኖር ትርጉሙ ምንድን ነው? ዝም ብሎ በቁጥር ነው እንዴ? እሳቸውን የሚያክል በእድሜ አንጋፋ ይሆኑ ቤት either he's in his late 60s እዚ ሰብኣይ እዚ ተዋረዲ ኢልዎ ኦፍኮርስ ንዓቢ ከተድሕን ተፈቲንካ ክትዋረድ ኢኻ ተጋሩ ብየማንን ፀጋምን መርዛም ሰብ ኣብ እርጋኑ ዝፀየቐድሉ ዳርጋ ኩላ ዝነበረቶታ ዝርከባ ዝነበረቶ ክሬዲቢሊቲ ወይ ተኣማንነትን ተፈታውነትን መሬት ከም ዝዘበጠ ብርግፅ እቲ ወገኑ ንዑ ዝትግፍ ወገን ድማ ንከትሕኖ ጻድቕ ንክገብሮ ለይቲ መዓልትን ዝፅዕር ዘሎ ብሓፈሻ ግን እዚ ሰብ እዚ ነቲ ፖለቲካ ናይ ትግራይ ኣብ ክወፅሉ ዘይክል ደረጃ ናይ ሓሸውየ ኢትይዎ ከም ዘሎን ካብዚ ናበይ ክኸይድ እዩ ግን we don't know I think ዋላ ቶም ናይ ትግራይ look at listen of this የጌታቸው ረዳ ፓርቲ አሁን አብይ አህመድ ሆይ ለምን ጦርነት አትጀምርም ምናምን የሚል አይነት መግለጫ አውጥተው ሳይ እዚህ ደረጃ ተወረዳይ እዚህ ደረጃ በዚህ ደረጃ መውረድና መዋረድ ተከስ አሁን እዚህ ምን ልትል ትችላለህ? አብይ አህመድን የመሰለ ሜኒያክ ተጠግተህ እንደው እንደነ ኬሪያ አይነት ሰዎች የፌደራል መንግስት ይድረስለት ከም ንሪኦ ዘለና ኩላቶም እቲ ኩነታት ብየማንን ፀጋምን ጌታቸው ረዳ ይኹን ነቲ ጻድቃን ይኹን ነቶም som ዘለው እቲ ህዝቢ በል ይብሎም ከም ዘሎ እቲ ሚድያ ናይ ትግራይ ተመሃቂሉ እንዲ ዘሎ ገለ ነቲ ጌታቸው ረዳ መልኣኽ ንክቕይር እቲ ካብ ኣቢ ዝቕሕም ዘሎ ኩሉ ምሶም እዩ ዘሎ ግን ኩሉ እዚ ንሪኦ ዘለና ግን ናብ ሓደ ዳይሬክሽን እዩ ዝኸይድ ዘሎ ነቲ ትክክለኛ መንፈስ ናይ ሰላም ንዑ ንምብታን ንዑ ንምእላይ ዘይ ኩሉ ዓይነት ፈተነታትን ሽርሕታትን ብፍላይ ንፅምዶ ንምፍራስ ዝግበር ዘሎ ፈተነታት ናይ ብሓቂ ዘገርም እዩ ዘገርም ጥራይካ ክትብሎ ትኽእል ኪኑ ካልእ ትርጓሜ ወይ ካልእ ትርጉም ካልእ ትንተና ክትበሉ ኣይትኽእልኒ ኢኻ I think እቲ አይዲዮሎጂካል ንትግራይ እንታይ እዮም ክገብርዋ ዝደልዩ ዘለዉ እንታይ እዩ ራእይ ናይ ትግራይ ኣብ መወዳእታ ናበዮም ክኸዱ ዝደልዩ ንፁር ስለ ዘይኮነ እዚ ኮንፊውዥን ንሪኦ ዘለና መጠን እቲ ከምዚ ኮንፊውዥን ካለካ ድማ እዚ ዲሞክራሲ ዝፍቱሕ ሬኖ ዘይብሉ ወይ እውን ልጓም ዘይብሉ ዲሞክራሲ ዝመስል ዘሎ እንታይ ይገብሮም ኣሎ መመሊሱ ባሕብትን ከም ዝኣትዎም ይገብሮም ኣሎ መመሊሱ ነፍሲ ወከፍ ሰብ ርእይቶ ኣለዎ ነፍሲ ወከፍ ሰብ ድማ ምስ ካልእ ሓቢሩ ክሰርሕ ኣይደልን እዩ ኣዳይ ነገር እቲ ዓጀውጆ ምባል ኣብ ሚድያ መፂኻ እንጌራን ስራሕን ስለ ዝኾነ ኣውትላንድሽ ዝኾነ ከምዚ ፍኑው ዝኾነ ዘረባ ዘርከበ ክዛረብ ከሎ እቲ ፖለቲካ ብኡ መንፅር እናተሓመሰ እዩ ዝኸይድ I think ካብዚ ጉዳይ እዚ ናበዮም ክኸዱ እቶም ዝተሰዓሩ እውን ተሳዒርና ዝበሃለሉ ዘይኮነ መድረክ ኢና ንርኢ ዘለና It's just unbelievable ጥራይ ንክንብሎ ክትኣምኖ ዘሸግር ኩነታት ኢና ግን ዓቢ ናይ ትምህርቲ ቦታ ድማ እዩ ኤርትራ ናይ ተጋሩ ሃገር ብምግባር እዚ ሕወሓት ዘማዕቀበልና ናይ ትግራይ ክልል ከዓ ናፍቲ
ኣብ ኤርትራ ናይ ተዛረብቲ ትግርኛ ሃገር ብምግባር ምስኡ ኣኔክስ ብምግባር መፍትሒ ክነምፅእ ንኽእል ኢና ኣይ ታው ዘላ ኣብ ክልላዊ መንግስቲ ትግራይ ዘላ ትግራይ ሃገር ክንገብራ ኢና ተላ በይናይ ዓቕምና እዩ ብኩሉ ሙሉ ንፈትሾ ሓደ ኣፍቲ ተዋስኦ ፖለቲካ ናይ ኢትዮጵያ ኦልሬዲ ማይኖሪቲ ኢና ብኩሉ ሙሉ ብቁፅሪ በል ናይ ፖለቲካል ዓቕሚ በል ብኩሉ ሙሉ ማለት እዩ በቃ ናይ ኤርትራ ጉዳይ ናይ ሞት ናይ ሕይወት ኢና ማለት ኩሉ ግዜ በቃ ትግራዋይ ኣምሓራይ እኳ ይፈልጦ ይብሎ ኤርትራ 30 ዓመት ቀይሕ ባሕሪ ይብሎ ልትከዓል ትግራዋይ ስለምንታይ ኣነ ቀይሕ ባሕሪ ይብል ኣነ ይርደአኒ ኤርትራ ናይ ተጋሩ ሃገር ብምግባር እዚኣ ዘረባ መቸም ብኩሉ እያ ትወፅእ ዘላ ሃይን ንምምላስ ኣሰልቺና ስለ ዝኾነ ኣይንምለሰሎም ኢና ምክንያቱ ድሓን ኣብዚኣ ክንሪኦም ሓንቲ ስጉምቲ ሓሊፎም ኣለው ንቅድሚት ከም ጊዜያዊ ኣመሓዳሪ ኮይኑ ዓዲ ክመርሕ ስልጣን ይረክቦ እሞ መሰጋገሪ መንግስቲ እናመርሐ ነገራት ይመቻችሎ ማለት እዩ ትወዱ እዚኣ ክትከውን እንተላ እቲ ወዱ ድማ በቲ ዝተፈጠረ ስግግር መንግስቲ ክንደይ ምሁራት ክንደይ ፖለቲከኛታት መሪሑ እንታይ ሕሸና ካብቲ ሕሉፍ ዝነበረ ፀገምና ክንወፅእ እንታይ ሕሸና ተባሂሉ ብምሁራት ኤሪትራውያን ምኽሪ እናተገበረሉ ንምርጫ ይዳለውሉ ማለት እዩ ይመቻችውሉ ማለት እዩ ድሕሪ ህዝባዊ ምርጫ ምስተኻየደ ህዝቢ ኤሪትራ ናተይ መንግስቲ እዩ ዝብሎ ምስ ቆመ ብድሕሪኡ እትወዱ ወይ ኣባል ናይ ተመራርሓ ይኸውን ወይ ሰናበት መንግስቲ ይረክባሉ ማለት እዩ ስለዚ ካብዘን ክልቲአን ሓዲአን ታሪክ ሰርሕ እንድሕር ኮይኑ ሓዲአን መሪፆ ብተግባር ከውዕል ምኽኣል ኣለዎ እዚ ድማ ጥቕሙ እንታይ እዩ ኣሊስ ህዝቢ ትግራይ ክፉ ኣይኮነ ጠቕላላ ህዝቢ ትግራይ ክብል ከለኹስ ኤሪትራውያንን ተጋሩን ማለት እየ ህዝቢ ትግራይ በሃይማኖት ብስነ ስርዓት ብታሪክ ዝነበረ ህዝቢ እዩ ክፋእ ተንኮል ኣብ ልቦንኡ የለን ኣንተም ሰባት እንታይ ኢና ንብሎም ነዞም ሰባት እዚኣቶም ኣቱም ጉዳይኩም ዘይትገብሩ ኣቱም ታክልልኩም ሕማቕ ኣላ እቲ ሰብኩም ሕማቕ ኣሎ ኣይ ቲንክ እቲ ኩነታት ነዚኦም ንምምላስ ኣሰልቻዊ እንዲ ግን ምስምዖም ኣገዳሲ እዩ ቪጅላንት ምዃን ኣድላይ እዩ እንታይ ይሓስቡ ኣለዉ እንታይ ይብሉ ኣለዉ ፅቡቕ ነገር ክሰምዖን ክትከታተሎን ኣለካ ኣብ ኤርትራ ዘሎ ጉዳይ ናትካ ጉዳይ ቅድም ምስ ፈታሕካ ካብ ናይ ኤርትራ ትሰግር ኤርትራ ብኸመያ ክትከውን ናበያ ክትከይድ ንኤርትራውያን ይመልከት ኣብቲ ቅድሚሲ ኤርትራውያን ባዕሎም ገለ ኤርትራውያን ይብል ፀኒሑ ሲ ኣታ ዝስባቅ ቁርብ ለቢሙ ይብል ነይረ እቲ ዝብሎ ዝነበረ ፖለቲካ ናቱ ርእቶን ድዩ ብሓፈሻ ግን ኤርትራውያን እናበለ ክዛረብ ከሎሲ ክንደኹም ቁርብ ክርድኦም ጀሚሩ ግምጥል ኢሉ ከዓ ትግራይ ተጋሩ ኣብ ክልቲኡ ዘሎ ኣያያያያ ወጮስ ተገምጠልካዮ ወጮ ከም ዝበሃል እቲ ተረካብ ዘረባናቶም ትርጉም ስለ ዘይብሉ ብዙሕ ክትዛረበሉ ይትኽእል ኢኻ በዚ እውን ሓንቲ ደብዳቤ ከም ተሰደደ ሰሚዐ ኣለኹ ሒፈ ናብ ኢሳያስ ብኣኽብሮት እታ ደብዳቤ ካብ ፕሬዚደንት ናብ ፕሬዚደንት እያ ከይዳ ደላ ክርዳእኩም ከም ኮንቴክስት ክበኩም ኢለ ካብ ናይ ደገ ፕሬዚደንት ገብረ ባዱራይ ናብ ፕሬዚደንት ሃገር ኤርትራ እያ ከይዳ ዘላ ስለዚ ናይ ክልተ ፕሬዚደንት ይሱ ኢሎሜ ስምዕዋ እስከ ግዜ ይከው እቲ ቃላት ስትሬት ፎርወርድ ይሰጡት ፅሒፍካ ነርካ ደብዳቤ እዋ ኣብዚ ቀረባ ግዜ ምስቲ ናይ ዓለም ለኻዊ ዝሃብዎ በቲ ሃይ ራፖርተር ሲኒየር ሃይ ራፖርተር ወፂኡ ዝነበረ ብዛዕባ ወንጀልን ቻሌንጅን ዝጋጠመና ዘሎ ንዓለም ዝነግር ፅሑፋት ወፂኡ ነይሩ ምስኣት ተሓሒዛ ኣነ ግን ካብዚ ንላዕሊ እንታይ ኢኻ ትፅበይ ብክብረትካ ኣብታ ግዜኻ get out of the country ትብል እያ ሪዛይን ኣልግስ ትትደልዮ ሒዝካ ከይድካ ብኣናኻ ክንገብሮ ንኽእል ኢሚኒቲ ንበካ ንክትወፅእ ንክትድላይካ ሒዝካ ክትከይድ ቤተሰብካን ዝኾነን ድሕሪኻ መፂናኻ ይንኸሰካን መን እዩ ኸዚ ሰብ ዘይፈለጥኩም ንስማዕ እስከብዚ ተሰርሕ ንኸፍል ነርና ኣብ ዓመት 60,000 ንኸፍል ነርና ኣብ ወርሒ 5,000 ማለት እዩ إذن أمناي تي ترم غدا خلو قريبنا معنت نجوم غدا لوجي ميكنا بيسي تراحمنا مستلابين فرم سلازي كاميسون محداس لو زلو ገንዘብ ተወሳኺ እንደሊና ዝብል ወላ ዳት ሙሉ ብሙሉ ፍንድዚ እንተዘይልና which is 10,000 ማለት
9,500 وزته قال لهمني ازيهم بدحريت مسموصو نتا 84,000 اورحي اب عمد انكفل مسبلو كبزا تريوا ዘለኹም ያ ኩላ እንጌራ ተብስል ዘላ ይዋዩት መስኪን ህዝቢ ዲፕሎማስያታት ናይ ኤርትራ መጽኦም ነይሮም ንግደፍ ቁጥር 2 ዋላ ክንብሎም ንኽእል ኢና ንሕና ክንሰማዕ እንተኮይና ሲ ናይ ባድመ ጉዳይ ክትምልሶ ኣለካ ዶንኩ ትሕንፅፅ ኣለካ ኢሎም ንሕና እኮ ተቃወምቲ ኢልና ኢና ፀውዒናኩም እምበር እዚ ጉዳይ እዚ ምስ ኢሳያስ ጀሚርና ያለና ኢልዋ ካብዚ ላዕሊ ውርደት የለን ተረዲኻኒ እታ ርሱስ ክሳዕ ክንደይ ፀባብ ምዃና በዚኻ ትፈልጥ ነቲ ኣሰና ዝበሃል ኣማኑኤል ኣሰና ንዑይ ክነቅፍ ደልዩ ኣማኑኤል ኣሰና ንህዝቢ ኤርትራ ናይ ብሓቂ ዲሞክራሲን ሰላም ትደልዮ እንድሕር ኮንካ ንመለስ ኢልዎ ናይ ብሓቂ ኣብ ኤርትራ ሰላም ደልየ ኢልካ ትሽቅጦ ዘለካ ገዲፍካ እንድሕር ከምኡ ኮይኑ ሓሳብካ ጉዳይ ናይ ባድመ ዶ ይትፈትሖ ኢልዎ ዶብ ናይ ኤርትራ ዲማርኬት ክትከውን ዘይተፍቅድ ሽዑ መንግስቲ ኤርትራ ዝኾነ ይኹን ምክንያት እውን ክህልዎ ኣይክእልን መንግስቲ ኤርትራ ሓልዩ ይኮነ ንሱ ተለውጡ ዝግበሃል ክግበር ተኮይኑ እቲ ዶብ ክሕንፀፅ ዘይትገብር ድሕሪኡ መንግስቲ ኤርትራ ምክንያት የብሉን ሰራዊት ኣብ ግንባር ንኸቐምጥ ወይ እውን ተፃቦታት ንኽገብር ወይ እውን ኣብ ስቴት ኦፍ ኢመርጀንሲ ንኽነብር ኢልዎ እዚያስ ከ እንታይ ይብላሉ መለስ ኢሉ መሊስሉ እዚ ደሞ ምስ መንግስቲ ኤርትራ ዘይረዳዳእና ዘሎ ስንድዩ ንስኻትኩም ተቃወም ማለት ከዳዕ ማለት ድዩ ነዚ ግን ተቃወም ማለት ሃገር ድሸይጥ ማለት ኮይኑ ስለተረዶ ዲፕሎማሲያ ይደር አይ ቲንክ ሌላ ዓቕሚ እንዲና ንዛረበ ዘለና ግን እንታይ ትርጉም የብሉን ንዑ ዝሰምዕ ሰብ ስለ ዘሎ ኢና ክምልስ ንግደድ ኣለና አይ ቲንክ እቲ ፀገም እቲ ናይ ብሓቂ ድራማ እንድዩ እቲ ድራማ ግን ድሓን ክቕፅል ሕጂ ሓንቲ ካልእ ኣርእስቲ ክበኩም ክፍትነ ብዙሕ ነገር ነይሩኒ ኣብዚኣ እስከገለ ካብቶም ለባማት ስምዕ ነብል ዝኾነ ይኹን መንእሰይ ትግራይ ኣብዚ ግንባር እዚ ኣብዚ ሃገር እዚ ሕማቅ ከይሰርሕ ዝኾነ ይኹን ናይ ኤርትራ መንእሰይ እውን ኣብ ትግራይ ከም ድላይ ክነብር ክሰፍን ፍቐዳ ሊብያ ዝኸዱ ዘለዉ መናእሰይ ናይ ኤርትራን ናይ ትግራይን ክቁጠቡ ካብ ኤርትራን ትግራይ ካብ ትግራይ ንኤርትራ ጥራሕ መገሻኦም ክኸውን እምበር ፍቐዳ ሊብያ ፍቐዳ ስዑድያ ለመንእሰይ ክቁጠበልና ኣብ ኤርትራን ኩላህና ኮይንና ክንነብር ኣትሊስት እቲ ፅምዶ ቁሩብ ተስፋ ንኽበኩም ኢለ ሕጂ ናብ ሓንቲ ካልእ ኣርእስቲ ክሰግር እየ and relegation. Okay, I alluded to it before. Binyam Gumai, it's not just me like single-handedly going on the Binyam Gumai bandwagon here. There is actually some sense to the nonsense or whatever you want to call it. Yeah, there is a story now from Daniel Benson, transport guru. He is saying that there's reportedly Astana, which we've talked about before. UAE are in the mix now, apparently. ጋንታ ናይ ቢንያም አይ ቲንክ ክትቅፅል ስለ ዘይኮነት ቢንያም ናበይ ገፁ ክኸይድ ዝብል ሪመርስ ወይ ከዓ ወሬ ብዙሕ እዩ ዝወፅእ ዘሎ ክልተ ጋንታታት ንቢንያም ይደልያ ከም ዘለዋ ዩኤኢ ትበሃል እታ ዩኤኢ ኤሚሬትስ ትበሃል ካልእ ድማ ኣስታና ዝበሃላ ክልተ ክለባት ይደልይዎ ከም ዘለውን እቲ ዩኤኢ ዝበሃል ትዝሃብተመ ክለብ እንድዩ ኣነ እኳ ንሱ ናብ እንደ ዝኸይድ ደስ ንበለኒ ወላ እኳ ዓበይቲ ተፃወቲ በዓል ፖጋቻ እውን ድብ ዘለዉ ግን ዓብ ስፕሪንተር ዘለዎም ኣይመስለኒ ስለዚ ቢ ቢንያም ኩልቢ ብሓፈሻ ቢንያም ኣበየነይቲ ክለብ ክኸውን እዩ ዝብል ዓብዪ ኣዛራቢ ኮይኑሎ ፕሬይ ፎር ሂም ተስፋ ንገብር ፅብቕቲ ክለብ ክረክብ እሞ ኣብ ናይ ቀደም ኣብ ናይ 2024 ሙድ ናቱ ተመሊሱ ተኣምር ክሰርሓልና ብፍላይ ድማ ናይ ብሓቂ ፅቡቕ ሊድ ኣውት ክረክበሉ ዝኽእል ኣብቲ ኣስታና ሓደ ንፉዕ ሊድ ኣውት ክገብር ዝኽእል ተፃዋታይ ከም ዘሎ እዩ ዝንገር ስለዚ ምናልባት ናብ ኣስታና እንትኸይዱ እውን ውፅኢት ንኸምፅእ ሓገዝ ክረክብ ከም ዝኽእል እዩ ዝንገር ዘሎ ብዝኾነ ናይ ቢንያም ፅቡቕ ዕድል ንምንየሉ ነቲ ኩነታት ድማ ከም ሓደ ናይ ቢንያም ጉዳይ ኩሉ ግዜ ዘገድሰና ስለ ዝኾነ ክንከታተሎን ዝድሊ ሓበሬታ ድማ ክንህብ ክንፍትን ኢና እስከ እጂ ቁሩብ ትለይ ኣብቲ ፍኹስ ዝበለ ቶፒክስ ናይ ሕብረተሰብና ዝምልከት ክንከይድ መጀመርያ በዚያ እስከ ክንጅምር ኣብ ኮሌጅ ኣብ ኦርፋን ማለት እዩ ኤክስዋት ዝዓሉ ቦታ እዩ ብን ኮሌጅ 6 ዓመት ኣብዋት ካብ ሰዓብ ምስ መፃና ማለት እዩ ገጣም ስምራይ ስለሰሸዋ ዋዕቴ ኣብ ዓበይ ማለት እዩ ኣብቲ ምስተሃበይ ማለት እዩ ኩሉ ሰብ ኩሉ ኤርትራዊ ኩሉ ዘይትፍለንትኻ ነገር የለን እንድዩ ኩሉ ብዙሕ ነገር ሓሊፉ ብዙሕ ዝነበረ ገድልስ ቀሊል ኣይኮነን ብቐሊሉ ዝዝረበሉ ወይ ብቐሊሉ ዝረአ ነገር ኣይኮነን ኣዝዩ ከቢድ እዩ ስለዚ በቲ ናተይ ብዙሕ ነገር ክሓሊፉ ክብል ከለኹ ኣነ ንባዕለይስ ስድራይ ስለዝተሰብኡ ጥራሕ ደይኮነ ኩሉ ኤርትራዊ ብምሉእ እቲ ዝሓለፈ ብምሉእ እቲ ዝነበረ ፅንኩር ኩነታት ክሪኦ ከለኹ ብጣዕሚ በቲ ሓደ ወገን ሓበን ይስማዓኒ በቲ ሓደ ወገን ከዓ ብጣዕሚ ይስማዓካ እዩ ማለት እዩ ዝኾነ ክስታይ ከጋጥመካ ከሎ ዝኾነ ተፃወታት ኮሌጅ ነይረ
ዋው ሰናይት ኣሚነ ገለ ካብቶም ምቁር ድምፂ ዘለወን በላሕ ስነ ጥበባዊት እያ ንነዊሕ እዋን ካብ ስነ ጥበብ ክሩር ጠፊያ ኣላ ኣንቲ ስደት ምስ ከደኮቶ ስነ ጥበብ ናትና ብጣዕሚ ድህሰ ግን እቲ ስቶሪ ናታስ ቨሪ ታችንግ ኣጆኺ ጥራይ ክንብላ ንደሊ ናይ ብሓቂ ልብኻ ዝትንክፍ ስቶሪ እዩ ንቐፅል قتيل ما يتبت خيدو أبار خيدو بت خيدو قال حد يرسل خيدو قال this is why every day أبز ميديا خم يزمت أكا أنا خا makes me sick like وش تأذى حمم رمضان ما أبز خوينا مسيلهم أبدأ بقو خوينا يا بعدين فلتوا خمسين منهم no أو كباب الصدر خازين مهلا this is the result أو كذا زم صوص كله كباب صدرهم مثل زي اللي قالوا الحين مستيري يقولون معناته فريدة مالك إذا كل حدا له قال ده نبع الخاوز متى كان جزء خاطر ريحة كاتر اللي خاطر عول ترى اللي خاطر تشرم ترى اللي خاطر عبد إذا سقف كاسب يدلن نفس زي ترى اللي نجار تودع أو جزء خاطر اللي خاطر إذا كان نجارات له مو إذا كان نجارات له ولا خطبوا برا تدلي ولا ودات كان كل بعد خاطر إثراس فلتوا ما تستطيعون جزءهم يتمتعون دعوتهم تحضروا شجارة الصحوز شجارة تحابيكم قال ملايين أجيب لا يفوت شجارة صحوب طب حبش طب إرتران قال أنا بحكي لبخاز تنكف زرباي زون زعما نسيناتنا حدا قاود يقول له كاب سدرا خاطر هذا يكون كاب حبرة سب كامر حاقيو معناته أبي إرترا سدرا خاطر يكون زغن خان خان حبرة سب كاي زغن حكا سلازي أتي حبرة سب زفترو سقط مستقلية سب زي حجن رياض لنا بعلقنا صيكي حماق نقرات ካብ ንቡርድ ወፀ ኣካይዳና ዘራርባን ውፅኢት ናትዩ ሓካላ ውፅኢት ናቱ ድማ ከምኡ እናበለ ዝቐፀለ ሰብ ትርጉም ናይ ሂወቱና ጠፍኦ ስለ ዝኸይድ ኣብ መወዳእታ ሕማቕ ነገራት ክገብር ድማ ንርኢ ማለት እዩ ናይ ብሓቂ ዝሕዝን እዩ ግን ኣይሆፕ ነዚ ኣምላኽ ይቀይሮ ክንብል ንደሊ ናይ መወዳእታ ምኽሪ ክበኩም ኣብዚ Don't become close friend with your neighbor. If you become close friend with your neighbor, they will know everything about you and they will sell what's going on in your life. They are the one also is going to hurt you. So please, be kind, be good to your neighbor, but keep the red line, keep the boundary. If you want to be close friend, be friend from someone. روبيل كده أنا زي زربانة بحق فتية أنا سنايبيني حسب ترى مثلا نيرا مسمع حزود كا مسجور بابتخاسي كل جزء كمية زبلان بعد بيتي أنا كل جزء مسجور بابتي تبغى زمدنا كل ونايد لني سلدو سألو ما يكون كون فترة مسجور بيت كا تبغى زمدنا دوب نخت حنسي خبدا كايو سلزي مسجور بابتخا نايس كوين كا سلام مرحبا مقلول قله كينو جن كحلف يبلون بحلاي ناتيريتي أنا بيني ترايكم ده حسيد مثلا نيرو نبعت بيتكم يا زبلاجن أبريالي تتريا مت استقراربو متأنو كبأسون كأيامون سلتري تتذكر يا زبلا أنا بزي روبا كابز مت كم يا زمرت مستوم ناس على من دعو سايزلو يكون أبتناتي أبارتمان حرقين أبتنات كفلور زلو سلام مرحبا كابوز حلف زمدنا كله نايدلني روبيل كده أنا دم دحنوتو صبوا جربتنا سايكولوجينات مستزاربة then I was right له تذكرني رمالتي مهنياتو مزجرب بتخا مغلول زخانة تحت النازل لون مكبر زلون كل وكال لوجن مرة تتقراريبك شجرات كان نبعثي حلفيا ناخون زخود سبعة تريخات لذي كابكمو مزجرب بتخا ديستانس حلوة زمدنا نتحلو كذا حشي بلا الحقيو مزاري تسمام عمانيكم تسمام علماناتكم ريت تقسم عدلنا لومي حسابي يبزو ديالو لا يكبروا شير كبروا بزيادة رفقات فكم ثانك يو كم زعينة فيديوهات صبق غيركم تقاديحكم على تيك توك تسريحكم شير كقبر لكم سلاد ولا ينزح حجراو درفتات نتي فيديو نعيون منفسي سلازح حدسن سمعينا ونسلازح حجز ثانك يو تومكم غيركم انا بعلي نادى لو خضر حبيو كم تغيركم تسيدكم لايكن شير كقبر يخليه تحد الربي كلنا تعبي يقولون ابصح واسل كمان بصح انت اريتراوي سببا مرحاوي يقولون أبصح واسل كمان بصح